ምስ ውጹዕ ሓፋሽ ህዝብና። ጭሕርና ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ? ተበራበር ሓፋሽ ሻምናኻና ከሎ፣ ታሪኽ ክፍጸም እዩ ገና፣ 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 ገና ኣብ ውሽጢ መስሕና። ዓወት ቃልስና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ጭሕርና ውጹዕ ሓፋሽ ሃጸይነት ከሎ፣ ተደራቢ ሓይሊ ኸታን እንታይ ንኸተሎ? ተበራበር ሓፋሽ። ዮናስ ኣሰፋው ነምበር 1፣ ጓልጊላይ ነምበር 2፣ ኣባቴን ነምበር 3። ኣብ ውሽጢ መስሕና። ዓወት ቃልስና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ዓለም ዝኾነኖ ናብ ባንማት ዘርዚሩ፣ ናይ ስለያ መርበብ ሳተላይት ኣዋፊሩ፣ ምኽዋን ኣብይዎ እምበር ኣንታ ክንደይ እኳ ጽዒሩ። ዘበነ ጓዕጽጽ ውጥን ውራ ውራ፣ ታሪኽ ፍጸም ኣሎ ናብ ሜዳ ኤርትራ፣ ማዕከን ረድዮ ዓለም ሽቦ ክንገትራ። ዓወት ቃልስና ዳና ምስ ውጹዕ ሓፋሽ ህዝብና። ዝመጸ ይምጻእ ወራሪ፣ ነባሪ ሰውራ ሓራሪ። ፊልሞን ተስፍያ ነምበር 4፣ ተስፋይ ብረኽበኣብ 5፣ ናተው ግዜ ነምበር 6፣ መጋብር ገንዘቡ 7 ሚልዮን 8፣ ኣቤል ኣድን 70 እንደርታ ነምበር 9፣ ሜራ ፋጨ ነምበር 10፣ ዕቁባይ ባርካ፣ በረኽቲ ፍስሃየ፣ ዓሾ ዓሾ፣ ሓፈሻ ኩልኩም ደቂ ሓደ ስድራ ሰላም፣ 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 ሰላም። ሕጂ እውን ተኾነ ዝመጸ እውን ይምጻእ፣ ሓቅታት ረጊጽና ኣይንብልን ሰጋእ፣ ህያው ምስክር እዩ ትሕልፉ ታሪኻት። ዕላማ ዘለዎ መትከል ዝሓተረ፣ ኣብ ዝኾነ ይኹን እዋን ጥዑም ይኹን ዕረ፣ ንቕድሚት እዩ ዝውንጨፍ ፍታሕ እናበሰረ። መብራት ሃይለ ሃይለ። ሃብቶም ጸጋይ፣ ሱዳን። ነባሪ ሰውራ ሓራሪ። ግዜ ነዊሕ እምበር ኣታ ይመርር ቃልስና፣ ውዲት ማዕለማታት በጠስጠስ ኣቢልና በቲ ዘስተንክር ትብዓት ሜላ ናይ መድረኽና ክዕወት ክዕመር እዩ፣ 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 እዩ ፍትሓዊ መስመርና። ነባሪ ሰውራ ሓራሪ። ዓወት። ዓለምና ብሱት ሓፋሽ ህዝብና። ዓወት ቃልስና ብደምና፣ ብሱት ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብዓ ሓራሪ። ዓወት ቃልስና ብደምና፣ ብሱት ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብዓ ሓራሪ። ዓወት ቃልስና ብደምና፣ ብሱት ሓፋሽ ህዝብና። ዝመጸ ይምጻእ ወራሪ፣ ነባር ሰብዓ ሓራሪ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ኩሉ ግዜ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ኣብ ዓለም ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ሰዓትና ኣኺሉ ኣብ ፕሮግራም ተራኺብና ኣለና። ከይተራኸብና ዝቐነና ሰላም፣ ከመይ ውዒልኩም፣ ከመይ ቀኒኹም? ኩሉ ብድጋም ደጋጊመ ደጋጊመ ሰላም። ሕራይ እምበኣር ናይ ሎሚ ምሸት ኣርእስትና ንእሽተይ ገላጺት እንድበልና መደብና መደብ ደቂ ሓደ ልቢ ንህዝቢ ሒዝናልኩም መጺና ኣለና። ናይ ሎሚ ምሸት ኣርእስትና ኸኣ እንታይ ትብል እያ፣ እንታይ ትብል ዘላ? ተጠቀምቲ መራኸቢ ብዙሃን። ኣስተውዕሉ። ሒዝኩም ኣለኹም ዶ? ነኺስኩም ዶ? ተጠቀምቲ መራኸቢ ብዙሃን ሃገራዊ ንቕሓትና ኣብ ከመይ ደረጃ ኣሎና? ሒዝኩም ዶ? ተጠቀምቲ እየ ዝብል ዘለኹ፣ ኣስተውዕሉ። ተጠቀምቲ መራኸቢ ብዙሃን ሃገራዊ ንቕሓትና ኣብ ከመይ ደረጃ ኣሎ? መልሲ ንዓኹም፣ ሕቶ ኸኣ ካባይ። ስለዚ ሰናይ ምክትታል ግበረልና። ሸር ኤንድ ኢንቫይት በሉ፣ ግዜና መታን ክንጥቀመሉ። ስለዚ ስጋብቲ ሃይ ትብሉኒ ሓንቲ ሙዚቃ ክጋብዘኩም እየ ማለት እዩ። ሓራይ ሸር ከኣ በልዎ ኢኹም ማለት ንግዚኡ። ኦኬ። Eritrea, Eritrea, Eritrea. ሕራይ ኣለኹም እንተኾንኩም ሃይ ክንብለኩም። ትጸገም ግን ሃይ ኣይትብሉን ኢኹም። ግዜ ኸኣ እንዳሓጸርካዮ ባዕልኻ እንዳሓዝካዮ ትብሉ። ሕጂ ካብ ሓንቲ ሙዚቃ ንላዕሊ ኣብ መጀመርያ ብዙሕ ኣገዳስነት የብሉን። ምኽንያቱ እቲ ግዜ ክንጥቀመሉ፣ ንስኹም ክትዕርፉ፣ ክንደይ ኣብ ስራሕ ዝወዓለ ኣሎ፣ ክንደይ ጉዳይ ሃገሩ ክከታተል፣ ክንደይ ክመሃር ዝደሊ፣ ክንደይ ክምህር ዝደሊ፣ እቲ ግዜ ወርቃዊ ግዜ እንተረኣናዮ ትብላ ተመራጺ ኸውን። ግን ምናልባት ግን ሃይ ኣይትብሉን እዮም። ሕጂ ኣነ እንድሕር ጀሚረ ኸኣ ቅድሚ ድሕሪ ሰዓት ዶ ፍርቂ ሰዓት ዶ ይህ እንዳሓጸርካዮ እንዳንዋሕካዮ፣ that's why ሕጂ ሓደ ጉዳይ እንድሕር ሒዝካዮ መጺኻ፣ ነቲ ጉዳይ ሰብ ስጋዕ ዝመጽእ እንድሕር ክንደይ ሙዚቃ እየ ከጋብዘኩም። ካብዚ ተበጊሰ ኩሉ ግዜ ዝበዝሕ ግዜ ባዕለይ ክሕዞ፣ ምናልባት ሃይ ተትብሉኒ ግን ጽቡቕ ነይሩ። ኣነ ቻርጅ ክገብር ኣለኒ። ብዘይ ቻርጅ ብዙሕ ኣይሰርሕን እየ። ግን እንታይ ኣሎ መስለኩም? ዋላ ባትሪ ሓደ ሓደ ግዜ ገለ ሴፍ ዝገበረቶ ቅሊው እንዳበለ ተዛርበካ፣ መልእኽቲ ተመሓላልፈካ እያ። ስለዚ ቅሊው እንዳልኩ ዋላ ከዓ መልእኽቲ ከመሓላልፈኩም እየ ማለት እዩ። ሕጂ ምናልባት ናይ ሎሚ ምሸት ኣርእስትና ግን እንታይ ትብል? ኣባና እዩ ዝትኩር፣ ኣብ ሃገራውያን። ሕጂ ኣርእስትና እንታይ እዩ ዝብል ዘሎ? ተጠቀምቲ። ሕጂ ንሕና ዘይጥቀም፣ ክብሩ ክንትንክፍ፣ ክብራ ክንትንክፍ ወይ ኣልዕል ኣቢልካ መሰል ምግፋፍ ገለ መለ ኣይኮነን። ሕጂ ናይ ሎሚ ምሸት ኣርእስትና ተጠቀምቲ ኣብ መራኸቢ ብዙሃን ወይ ኣብ ሶሻል ሜድያ። ሃገራዊ ንቕሓትና ኣብ ከመይ ደረጃ ይርከብ ወይ ኣብ ከመይ ደረጃ ኣሎ? ሕጂ ሃገራዊ ንቕሓት ክንብል ከለና እንታይ ማለት እዩ? ሃገራዊ ንቕሓት ደርፊ ድዩ? ሃገራዊ ንቕሓት ምጽሓፍ ድዩ? ሃገራዊ ንቕሓት እዚኣ ካራባታ ምኽዳን ድዩ? ሃገራዊ ንቕሓት ባንዴራ ምቑናን ድዩ? እንታይ እዩ ሃገራዊ ንቕሓት ዝበሃል? ቃል ብቓሉ ንፈልጦ ድና እቲ ሃገራዊ ንቕሓት? ንቕሓት፣ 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 ንቕሓት ኢና ንብል ኩላህና ኣብ ሶሻል ሜድያ ተጠቀምቲ ኩላህና ማለት እዩ። ሕጂ እቲ ንቕሓት ክበሃል ከሎ ግን መዐቀኒታት ኣሎ። ኣብ ከመይ ደረጃ ግን ኣለና? ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ሓምሻይ፣ ሻድሻይ፣ ሻውዓይ፣ ከምኡ ንበሎ። እስካብ ምንታይ ኢና ደረጃ ዘለና? ሕጂ መዐቀኒ ናተይ ጥራሕ እንድሕር ኮይኑ ጽቡቕ ኣይክመጽእን እዩ። ናትኩም መዐቀኒ ምደለኹ ነይረ። ሕጂ ብመዐቀኒ ናተይ ሃገራዊ ንቕሓት ኣብ ከመይ ደረጃ ኣለና እንድሕር ንብል ኮይና፣ ሃገራዊ ደረጃ ደሓን ኣብቲ መወዳእታ ክገልጾ፣ ብሕጂ ኻ ከይትስንብዱ ከይትወጹ ማለት እዩ። ኣነ ምንኣድ ኣይፈቱን እየ። እቲ ዘሎ ጉድለት ብግቡእ ክንሓልፎ፣ ብግቡእ ክንረግጾ፣ ብግቡእ ንሕይኾ፣ ብግቡእ ኸኣ ንጥቀመሉ እዩ ዘለና። ኣወንታ እንተኾይኑ ኸኣ ብግቡእ ክንዕቅቦ። እዚ ናተይ መርገጺ እዩ። እዚ ኸኣ እዩ እቲ ኣነ ሎሚ ምሸት ሒዘዮ መጺአ ዘለኹ ማለት እዩ። ምናልባት ሃገራዊ ንቕሓት ክንብል ከለና ኩላህና ኣብዚ ተራኺብና ዘለና ሃገራዊ ንቕሓት ወይ ከኣ ሃገራዊ ንቕሓት ክንምህርን ክንመሃርን ክንሰምዕን ክነስምዕን ኢና ተኣኪብና ዘለና። መን ኢኹም ኣነ የገድሰኒ? የገድሰኒ? ጾታኹም ክፈልጥ የገድሰኒ? ዕድሜኹም ክፈልጥ የገድሰኒ? ወይ ንስኹም መን እየ ወዲ መን እየ የገድሰኩም? ብሃገራዊ ንቕሓተይ እጃመይ የበርክት። ብሃገራዊ ንቕሓትኩም ከኣ ንስኹም ገጽኩም ይፍለጥኩም ኣይፍለጥኩም፣ ጾታኹም ይፍለጥኩም ኣይፍለጥኩም፣ ኣወዳት ዲኹም ኣዋልድ፣ ዓበይቲ ዲኹም ንኣሽቱ፣ ጸለምቲ ዲኹም ቀያሕኩም የገድሰኒ? ኣብዚ መራኸቢ ብዙሃን ንርእዮ ዘለና ወይ ንዕዘቦ ከም ዘለና ክንዲ እምባ ጀበል ሓመድ ዝኸውን ወይ እምባ መጠራ፣ እምባ ታሪኻ ዝኸውን ኣቐሚጥና ጉዳይ ጸላእትና ኣወንዚፍካ ኣብ ነንሕድሕድካ ብእምኒ ምድርባይ ዘሎን ዘየለን ውልቃዊ ጽልኢ ኣምጺኻ ውልቃዊ ረብሓታት ኣምጺኻ ነንሕድሕድካ ሃገራውያን እዚ ንቕሓት ድዩ? ድንቁርና ዶ ንበሎስ ንቕሓት? እስኪ ሕጂ ከም ሃገራውያን እስኪ ንዛተየሉ። ሃገራዊ ንቕሓት ክንብል ከለና ብሽም ፈስቲቫል ስለ ዝሳዕሳዕኻ ስለ ዝተቖነንካ ድዩ? ንሃገራዊ ንቕሓት ዘለዎ ብምንታይ ኣነ ክመዝኖ ዝኽእል? ጆንተስ ስእሊ ኣለዎ የብሉን? ጓል ድያ ወዲ ደገድሰኒ ኣለና? መርዓ ሓትት ኣለኹ ወይ ንወደይ ወይ ንጓለይ ወይ ንዓይ ደልየያ ወይ ደልየዮ ወይ ንሚሎ ኦይል ኣነ ደልየያ? ብዛዕባ ምንታይ ኣነ ንሚሊ ድሓትት? ሚሎ ኣበይ ትቀመጥ ኣይትቀመጥ ዘገድሰኒ ጉዳይ ኣሎ? ወይ ኣነ ኣበይ ኮይነ ላይፍ ኣመሓላልፍ ኣሎ ዘገድሰኩም ጉዳይ ኣሎ? ንቕሓት ክንብል ከለና ሃገራውነት መዐቀኒ ናትናስ ኣብ ምንታይ ደረጃ እዩ? ንጸላእትና ባህ ክብሎም ወይ ንዓና ደስ ክብለና ኣይኮነን ከምኡ ዝበሃል ነገር። ንሕና ሃገራዊ ንቕሓትናስ ኣብ ከመይ ደረጃ? ብፍላይ እዞም ተጠቀምቲ ፌስቡክ፣ ተጠቀምቲ ሶሻል ሜድያ ብሓፈሻ ኣብ ከመይ ደረጃ ኢና ዘለና? ንጸላኢና ክነጥቅዕ እንድሕር ኮይና ኣብ ነንሕድሕድና ዲና ሕጂ ክንዋናጀል ዘለና? ኣብ ነንሕድሕድና ክንጻረፍ ክንውዕል፣ ኣብ ነንሕድሕድና ካልእ ዋኒንና ኣወንዚፍና ነንሕድሕድና ክንቃተል ኣለና ወይ ክንተኻተኽ ኣለና? ሙዚ ደኣ መጋበርያ ናይ ብዙሃን እንድሕር ኮንካ እኮ መጋበርያ ብዙሃን። ንቕሓት ክብል ከሎ ግን ኣብ ምንታይ ደረጃ ዝተመርኮሰ? ሓንቲ ታኒካ ኣቐምጥዋ እስኪ፣ ንፋስ እንድሕር መፂኡ ሒዝዋ እዩ ድኸይድ። ምኽንያቱ ማይ የብላን ወይ መዓር የብላን ወይ ጠስሚ የብላን፣ ጥራሕ ኢዳ እያ ዘላ። ንሕና ኸ ጥራሕ ኢድና ዲና ዘለና? ምስ ዝመፀ ንፋስ ክንጎይ ደድሕሪ ንፋስ? ወይ ሓደ ፀላኢና ንዓና ተመሲሉ መፂኡ ኣብ መንጎና ንፋስ ዝዝርግሓልና እሞ በቲ ንፋስ ክንከይድ ኣለና? ኣበይ ዳይ እሞ ንቕሓት ክንብል ከለና እኮ ኣብዚ ዝቕመጥ ባንክ እኮ እዩ። ብሚሳይል ክዓኑ ዘይክእል፣ ብሚሳይል ክፈርስ ዘይክእል እኮ እዩ። ሓያል ሃገራዊ ንቕሓት ክንብል ከለና እኮ ሓያል ስነ ኣእምሮኣዊ ኣቃውማ ክህልወና ኣለዎ። ሓያል ስነ ኣእምሮኣዊ ኣቃውማ ዘይብሉ መንእሰይ ዳርጋ ዘይተወልደ። ሓያል ስነ ኣእምሮ ኣቋማ ዘይብሉ ህዝቢ ዳርጋ ዘየለ። ግን ንሕና ሳብ ከመይ ደረጃ ኢና ዘለና? ምስቶም ቀዳማይ ዶ ንስርዓዮ፣ ምስቶም ካልኣይ፣ ምስቶም ሳልሳይ፣ ምስቶም ራብዓይ? ስለምንታይ እዩ ንንሕድሕድካ ምውንጃል ኣብዚ ሶሻል ሚድያ ዘሎ? እንታይ እዩ መበገሲኡ እቲ ዕላማ? ናበይ ገጹ እዩ ዝኸይድ ዘሎ? እንታይ እዩ እቲ እንታይ ይበሃል? እንድሕር ሓደ ሰብ ሃገራውነቱ እዩ ዘገድሰኒ፣ ሃገራዊ እንድሕር ኮይኑ እንታይነቱ ዘገድሰኒ ነገር ኣሎ? መውስቦ ድየ ድሓትት ዘለኹ፣ ዋላ ዓጽሚ ወዲ ዓጽሚ፣ ዋላ ኣንጉዕ ወዲ ኣንጉዕ? ካብቶም ኣውራጃውያን ሓሊፍካ ዝግበር ነገር ኣሎ ድዩ? ንሕና በላዕቲ ጣፍ ኢና፣ ንስኹም በላዕቲ መሸላ ኢኹም፣ ካብኡ ሓሊፎም ዳ እንታይ ይብሉ እቶም ኣውራጃ? ወይ እቶም ጸላእትና ማለት መጋበርያ። ንምንታይ ኢና ግን ኣብ ከምኡ ዓለም ንኣቱ? ንሕና ካልእ ኣጀንዳ ኣለና፣ ካልእ ጉዳይ ኣለና። ኩሉ ሰብ ዋኒን ኣለዎ እኮ። ዋኒኑ ኣወንዚፉ፣ ምስ ዋኒኑ ኣቃቒሩ እኮ እዩ ብዛዕባ ሃገርን ህዝብን፣ ብዛዕባ እዛ ክቡራንን ብሉጻንን ዝተኸፍልዋ ሃገር፣ ሃገረ ሰማእታት፣ ዝኾነ ይኹን ንፋስ ከይዓልወና፣ ዝኾነ ይኹን ንፋስ መጺኡ ቁልቁል ኣፍና ከይደፍኣና ዘይኮንና፣ ንሃገራዊ ንቕሓት ኣብ ነፍሲ ወከፍ ሓንጎል ክንእቱ ንጽሕፍን ንጸሓሓፍን ንዛረብን ንዘራረብን ዘለና። ከምኡ ዘይኮነ። ውልቃውነት ኣድልዩ ድዩ ኣብ ሶሻል ሚድያ? ውልቃውነት ኣድልዩ ድዩ ኣብ ሶሻል ሚድያ? ውልቃውነት ኣብ ገገዛኻ ትግበር። ውሻጠ ዝበሃል ናይ በዓል ኣደይ ትፈልጦ ዶ? ምናልባት እቶም ኣብ ሃገረ ሰብ ዝዓበና ወይ ኣብ ዓዲ ዝዓበና ውሻጠ ዝበሃል ኣሎ። ኣደ ትዕቆበሉ፣ ኣደ ስዋ ትጸምቀሉ፣ ኣደ ዝኾነ ነገር ናታ ምስጢር ተቐምጠሉ። ሰብኣይ ኣብኡ ክኣቱ ኣይፍቀዱን። ምስጢር ናታ። ኣብ ሶሻል ሚድያ ውልቃውነት ዝበሃል ኣይሰርሕን። ውልቃዊ ነገር ኣለካ፣ ባእሲ ኩን ፍቕሪ ኣብ ገዛኻ። ብዛዕባ ሃገርን ሃገራውነትን ግን ንሓደ ሰብ ሃገራውነቱ ንሃገራውያን ጥራይ ይምልከት። እንታይነቱ ንዝኾነ ሰብ ኣይምልከትን። እንታይነትካ ንምምልካት ግን ናበይ ገጽካ እዩ ዝዕብዳን ዘሎ? ናበይ ገጽካ እዩ ዝሃለውለው ዘሎ? ስለምንታይ ናብ ከምዚ ወሪድና? ንምንታይ ከ ናብ ከምዚ ንኸይድ ዘለና? እንታይ እዩ እቲ ዕላማ? መን እዩ ንዑ እዩ ዘገድሰና? ዘገድሰኒ ኣይኮነን። ጆን ይኹን፣ ዋላ ሚሉ ትኹን፣ ዋላ መብራት ትኹን፣ ዋላ ካልኦት ኣብዚ ዘለኹም በዓል ዑስማን ኩኑ፣ ዋላ በዓል ረመዳን ኩኑ፣ ዘገድሰኒ ጉዳይ ኣለና? እዚ ገዛ መጀመርያ፣ እዚ ገዛ ክንብል ከለና ኣብዚ መእከብ ኣለና። ውልቃዊ ጽልኢ፣ ውልቃዊ ቅርሕንቲ፣ ውልቃዊ ገለ ኣብ ገገዛና ወግሻጣ። ውልቃዊ ፍቕሪ እውን ኣብ ገገዛኻ። እቲ ሰማይ ዝፈጠረ ኣላህ ወይ ኣምላኽ እኮ ንምንታይ እዩ ለይትን ቀትርን ፈጢሩ? ለይቲ ናይ ዕርፍቲ ግዜ እዩ፣ ቀትሪ ከዓ ናይ ስራሕ ግዜ እዩ። ኣብ ገዛኻ ምስ ኣተኻ ድሌትካ ትገብር፣ ሓቀይ ምስ በዓልቲ ቤትካ ኹን ዋላ ምስ ኣሕዋትካ ምስ ስድራኻ። እወ፣ ኣብ ደገ ግን ከምኡ ይበሃል ድዩ? እዚ እኮ ደገ ኢና ዘለና፣ እዚ ሓደ ባሕሪ ውቅያኖስ ኢና ዘለና፣ እዚ ኩሉ ዓለም ዝርእዩ። ቀትሪ መዓልቲ ፋዱስ እዩ ዘሎ። ኣብ ፋዱስ ዘሎ ከዓ ጥራይ ነብስኻ ክየድ ኣይክየድን እዩ። ኩሉ ሰብ ዝሪኦ ኣማዕዲኸ ዘሎን ዘየለን ኣሎ ድዩ? መን ኢኻ? መን ኢኺ? እንታዋይ ኢኻ? እንታዋይ ኢኺ? ብዛዕባ እዚ ዶ? ብዛዕባ መዐቀኒ ሃገራውነት ዶ? ብዛዕባ ደይ መዐቀኒ ዶ? ብዛዕባ ውልቃውነት ዶ? ብዛዕባ ዕድመ ዶ? ብዛዕባ ጾታ ዶ? ብዛዕባ ገለ ዶ? ብዛዕባ ጽልሚ፣ ብዛዕባ ቅጥኒ፣ ብዛዕባ ዕሽነት፣ ብዛዕባ ልቢ? ኣበይ? ምስ መን? ንምዃኑ እዚ ኩሉ ኣብዚ መራኸቢ ብዙሃን ንጥቀመሉ ዘለና ናይ ብሓቂ ኸ ንሕና እቲ ሃገራዊ ንቕሓት እንታይ ምዃኑ መበገሲኡ ንፈልጦ ዲና? ንፈልጦ ዲና? ምኽንያቱ ንሕና እምባ ንሪኦ ዶ ክንዲ እዚ ጀበል ሓመድ ዝኸውን ንበሎ፣ ክንድኡ ዝኸውን ጸላኢ ብድሕሪት ኣለና። ንሓድነትና ክበታትኑ ከይደቀሱ ዝሓድሩ፣ ንፍቕርና ክዘርጉ ለይትን ቀትርን ከይደቀሱ ዝውዕሉ ዝሓድሩ። ኣብ ሶሻል ሜድያ ዲጂታላዊ ምንቅስቓስ ተባሂሉ ሓደ ዓቢ ግንባር ተፈጥረ፣ ኣብ ልዕሌና ነንሕድሕድና ምብላዕ፣ ነንሕድሕድና ምቅታል፣ ነንሕድሕድና ፋሕፋሕ ንምባል ሓደ ዓቢ ግንባር ኣለና ኣብ ሶሻል ሜድያ። እንድሕር ሶሻል ሜድያ ውቅያኖስ ኮይኑ ወይ ዲጂታላዊ መርበብ ናይ ኲናት ኮይኑ ኣበየናይ ምስ መን ኢና ንኣቱ? ኣሃዱ ናይ ተስፋጋብር በዚ ኣላ። ንምንታይ እያ? ንድሕነት ሃገር እያ። ኣሃዱ ናይ ሃብቶም ጸጋይ በዚ ኣላ። ንምንታይ እያ? ንስኻ ንምድሕነት ሃገር እያ። እዘን ክልቲአን ኣሃዱ ግን ጸላኢ ኣለወን፣ ፍልይ ዝበለ ጸላኢ። እዚ ዲጂታላዊ ዝበሃል ጸላኢ ኣለወን። ነንሕድሕዲአን ኣብ መንጎ ክተሃራረማ ኣይክእላን እየን፣ ዋላ ባእሲ እንተተፈጥረ። ምኽንያቱ ሓደ ንጹር ዝኾነ ዕላማ ዘለወን ንሳተን ሃገራውያን። እዘን ኣሃዱታት እዚአን ጠምየን ጸሚአን ነዛ ሃገር እዚኣ ከድሕና እየን ወፊረን። ነንሕድሕዲአን ኣይቃተላን እየን። ነንሕድሕዲአን ኣይታኾሳን እየን። መራኸቢ ኣለወን፣ ዋላ ረድዮ ርክብ ኣለወን። ናተን ኮድ መን እያ ኣብኡ ዘላ? ብማዕዶ ስኢልካ ወተሃደር ርኢኻ ኣይኮነን። ናይ መን እያ? ኣበይ ኣላ? ክንደይ ሓሊፈን ኣለዋ? ክንደይ ከ ስለያ ከይዶም ኣለዉ? ክንደይ ከ ተሪፎም ኣለዉ? ኣበየናይ ቦታ ኣለዉ? እዚ ርክብ ኣለዎ። እዚ እቲ ሃገራውነት ርክብ እዩ። እስከ ከምኡ ጌርና ንሰዶ ሶሻል ሚድያ ቅልል ዝበለ ኮነ። ፀላኢ ክመፅእ ከሎ ግን እንታይ ሒዙ እዩ ዝመፅእ? እንታይ እዩ ዕላምኡ ፀላኢ? ምክንያቱ ኣብ ሃገራውያን መጥቃዕቲ እዩ ዝዋፈር። ቅድም ፀላኢ ዋላ ሓንቲ ካልእ ስራሕ የብሉን። ነቲ ፅኑዕ ሃገራዊ ንዕኡ ስሪኡ ከፍትሕ፣ ንዕኡ ተስፋ ከቑርፅ፣ ንዕኡ ክብትን ለይትን ቀትርን ሽሙን ደይ ሽሙን ይድህብ። እዚ እዩ ካልእ ስራሕ የብሉን። ወሊዳ ኣይወለደትን እያ፣ ጠኒሳ ኣይጠነሰትን እያ፣ ሓሪሳ ኣይሓረሰትን፣ ጸሊም እዩ፣ ቀይሕ እዩ፣ ባርያ እዩ፣ እዚ ገለ እዩ፣ ሓማሴን እዩ፣ እኩል ግዛ እዩ፣ ኣብ ከምኡ እዩ ድዋፈር ጸላኢ። ምክንያቱ እዚ እንታይ እዩ? ነቲ ሓደ ኣዝዩ ምንጪ ዘሎ ናይቲ ሃገራውነት፣ ሃገራዊ ንቕሓት ከመሓላልፍ ይኽእል እዩ፣ ሃገራዊ ንቕሓት ዓጢቑ ከዓ ንሰብ ክዕጥቕ ይኽእል እዩ ዝበሃል ሰብ ብመጥቃዕቲ ነው ድዋፈር። ካበይ? ካብ ጸላእቲ። መን ኢኸ ሒዝዎ ዝመጽእ? እቲ ታኒካ ዝኾነ ሓንጎሉ ወይ እቲ ባምባ ዝኾነ ሃገራዊ ንቕሓቱ መጋበርያ ይኸውን። ንኣብነት ኣብ ዝሓለፈ ሰውራ ናትና ኣቦታትና ከም ዘጽንሑልና ታሪኽ ምልሻ ስርናይ ዝበሃል ኣሎ። ንበዓል ኣደይ ምስ ወንበዴ ደቀን ተራኺበን ተባሂሎም ኣብ ማርያም ግንቢ ተሓኒቐን ተቐቲለን። ንበዓል ኣቦይ ምስ ወንበዴ ደቆም ኣግማል ጻባ ሒዞምሎም ኮይዶም ኣግማል ሓሪዶምሎም መጺኦም ተባሂሎም ከም ጤል ተንጠልጢሎም ኣለዉ ማርያም ግንቢ። ሓደ ኣብነት ታሪኽ ኣለና። ክስኑድ እዩ ታሪኽ ናትና። ኣብ መጽሓፍ ኣይተሓተም ግን ብዓይንና ንሪኦ ብኢድና ንጭብጦ ታሪኽ ኣለና። እዚኦም ግን ኤርትራውያን እዮም። እወ ሽዕብ መን እዩ እዞም 400 ገለን ቀቲሎም? ግደይ ዝበሃል ኤርትራዊ ናይ መን ልኡኽ? ናይ ባዕዲ። ንቑሕ ነይሩ እንተዝኸውን እዚ መቕተሎም ኣይመቕተሎም ዜጋታት እዩ። ኣይመቕተሎምን። ንሽዕብ ዝበለስ ናበይ ምወሰዶም መስለኩም? ንዋርሳ ተኽላይ ሒዞም ምኸደ። ምኽንያቱ ነቶም ዜጋታት ናቱ መሪሑ ይመወሰዶም። መሪሑ ከዓ ኣይመቕተሎምን። እዚ ግን እንታይ እዩ? ሃገራዊ ንቕሓት ዝበሃል ነገር የብሉን። እንታይ እዩ ንቕሓቱ? ኣብ ውልቃዊ ረብሑ እዩ። ውልቃዊ ረብሓኻ ኩሉ ግዜ ንመን እዩ ዝሃስ እንድሕልና ቅድም ቀዳድም ንዓኻ እዩ ዝቐትለካ። ብውልቃዊ ረብሓ ሃገር ኣይሽየጥን እዩ። ብውልቃዊ ረብሓኻ ሃገራዊ ኣይጽለምን እዩ፣ ኣይቅተልን ኢኻ ሃገራዊ። ንሕና ክንዲ እምባ ዝኸውን ጸላኢ ከለና ኣብ ነንሕድሕድና ንባልዓሉ ሃገራዊ ንቕሓት ዘይኮነ እዚ ሃገራዊ ምንቋር፣ ሃገራዊ ምጭፍጫፍ፣ እዚ መጋበርያ ናይ ባዕዲ ምዃኑ ነፍሲ ወከፍ ኤርትራዊ ከስምረሉ ዘለዎ። ንሕና ሃገራውያን እንድሕር ኮይንና መን ብዘየገድስ ሰብ ብሚዛን ትመዝኖ ዲኻ? ኣብዚ መደብ ኣለዉ ትንፋሶም ዝሓልፈሎም ዝሓልፉለይ ዝሓልፈለን ዝሓልፉለን ብምንታይ? ብሃገራዊ መዐቀኒ መዚነዮም ኣብ ሚዛን ገይረ ኣነ ወይ ኣብሲለዮም ኣብ ማይ ውዑይ እቲ ኣይኮንኩን። በቲ ሓያል ስነ ኣእምራዊ ኣቃውማ ናቶም ወይ እቲ በቲ ሓያል ስነ ኣእምራዊ ሃገራውነት ናቶም ብኡ ይፈትዎም ብኡ ከዓ ፈትውንና። እዚ ደይኮነ እቲ ሓቂ። መን እዩ ወዲ መን እዩ ዮናስ ኣበይ ተወሊዱ እንታይ ዝኾነ እዩ እንታይ ዝሰርሐ እዩ ካበይ ዝመፀ እዩ ዝሕቶ እዚ? እንታይ ስለ ዝተደለየ እዩ? እዚ መዕቀኒ ሃገራውነት ኣይኮነን። እዚ መጋበርያ ባዕዲ እዩ ዝበሃል። መጋበርያ ባዕዲ እንድሕር ክንጥቀም ኮይና ገና እቲ ሃገራዊ ንቕሓት ዜሮ የለን። እቶም ኣብ ከምኡ ዘለና እዚ ኣበለካ ለኽዓካ ነቲ ሓደ ሰብ ክትፅሕፈሉ፣ ነቲ ሓደ ኮሜንት፣ ነቲ ሓደ ክትንእዶ፣ ነቲ ሓደ ገለ ክትገብሮ፣ ነቲ ሓደ ክትፀርፎ፣ ነቲ ሓደ ክትሓምዮ ከም ዓሰለት ደም ሰብ ምስታይ ኣሎ ብሶሻል ሚድያ። ዓሰለት ትበሃል ገበል ትፈልጥዋ ዲኹም? በፍንጫኻ ኣትያ ኣብ ውሱን ደቃይቕ ደምካ ደየለ ትገብሮ። ዓሰለት ዝበሃል ኣሎ፣ ሕማቕ ሕማም። እዚ ደም ትሰቲ ደም ናይ ሰብ ማለት እዩ። እዚ ዓሰለት ተመን እዚ ዓፅሚ ትበልዕ ስጋ ይትበልዕ ኣይትረኽበካን እያ። ደም ምስታይ ናይ ሰባት ግና ብዘለ ሕሜታ፣ ሕማቕ ሕማም ሕሜታ። ዋይ ስለምንታይ? እቲ ቀስ ኣቢሉ ዝቐትል ሕማም ድዩ ሒዝና ኮይኑ? ቀስ ኣቢሉ ዝቐትል ሕማም ትፈልጥዎ ዲኹም ኣብ ስደት? ስደት ቀስ ኣቢሉ ዝቐትል ሕማም እዩ። ክንዲ ፍረ ጣፍ ዘይብልካ ኣበርክቶ፣ ክንዲ ዕንቁሮብ ንስኻ ተነፊሕኻ ክንዲ ሓርማዝ ክትከውን፣ ንስኻ ንዓኻን ንደቅኻን ንስድራኻን ጥራይ። ንዝኾነ ኤርትራዊ ጸብለልትነት ክተሪኦ ኣይፍቀድን እዩ። እስኻ እስኻ ኢኻ እጃምካ ንሃገር ተበርክተላ። ካብኡ ሓለፈ ተረፈ ግን ነንሕድሕድና ንባላዓሉ፣ ነንሕድሕድና ደም ንሳተየሉ ንምንታይ? ስለምንታይ ከምኡ ክኸውን ተገዲዱ? ኣበይ ደኣ ኣሎ እዚ ኩሉ ዓንገረር ንብሎ ዘለና? ኣበይ ደኣ ኣሎ እዚ ኩሉ ትጽሕፍዎ ዘለኹም? ኣበይ ደኣ ኣሎ እዚ ኩሉ ለይትን ቀትርን ትደኽምዎ ዘለኹም? መዕቀኒ ናትናስ ኣብ ምንታይ ደረጃ እዩ ዘሎ? ዜሮ። ንኩሉ ሰብ ክጥንቅፍ ኢለ ኣይኮንኩን። ሃመማ እንተዘይቀተለ ቃሕር ዝበሃል ኣሎ። ዋላ ውሑዳት እንተልዮም ንሕና ኤርትራውያን ከምኡ ክንከውን ይግብኣና ድዩ? ኖ። ዝኾነ ኤርትራዊ መዐቀኒ ናቱ 150 ካብ 100 ክኸውን ኣሎ። ናተይ መርገፂ እዩ። እቲ 50 ቅሙጥ ክኸውን ኣሎ። ኤርትራዊ እንድሕር ተባሂሉ ብሉፅ ሕሩይ እዩ። ብሉፃት ሕሩያን ዝተኸፍሎ መንነት ከ ኣሎ። ንብሉፃት ሕሩያን ዝተኸፍሎኻ ዋጋ ኣይትኸፍለሉ ኢኻ። ደም እዩ ተኸፊሉ። ክቡር ዋጋ፣ ክቡር ዓፅሚ ተኸፊልዎ። ነዚ ክቡር ዓፅሚ ደምን ከፊሉ ዝሃበካ ሃገራዊ መንነት ሓያል ሃገራዊ ንቕሓት ክህልወካ ኣሎ። ሃገራዊ ንቕሓትና ግን ኣብ ምንታይ ኣሎ? ትሕቲ ዜሮ። ሓደ ግሩፕ እቲ ካብቲ ድንቁርና ዝበሃል ኣብ ባይታ ግሩፕ ዝኣምን፣ ንኣእምሮኡ ገዲፉ ኣእምሮ ናይ ሰባት፣ ንቕልፅሙ ገዲፉ ቅልፅም ናይ ሰባት ዝኣምን፣ ንሓይሉ ገዲፉ ሓይሊ ናይ ሰባት ዝኣምን ግሩፕ እዩ ዝኸውን። ኣብ ባይታ ኣብ ሶሻል ሚድያ ከምኡ ንሓደ ከተጥቅዖ እንድሕር ደሊኻ ግሩፕ ትእክብ። እንታይ እዩ እዚ ሕጂ? ሃገራዊ ንቕሓት ኣይኮነን። እንታይ ደኣ ድንቁርና ይበሃል። ሃገራውያን ዲና ናይ ብሓቂ? እወ፣ ሃገራውያን እንታይ ክንከውን እዩ ዝግባኣና? እንታይ ኢልና ዲና ንምህር ንምሃር? ሓያል ስነ ኣእምሮኣዊ ኣቃውማ ዘለዎ፣ ንዝደኸመ እንታይ ክትገብሮ ኣለካ? ክትዕጥቆ ኣለካ። ንዝጠመየ ክትዕንግሎ ኣለካ። ንዝዓረቐ ክትኮኖ ኣለካ። እዚ ናይ ሃገራዊ መንነት። ሃገራዊ መንነት ከዓ ሓያል ስነ ኣእምሮኣዊ ኣቃውማ ኣብ ነፍሲ ወከፍ ሓንጎል ኤርትራ ክህሉ ኣሎ እዩ ኸ። ብኸምኡ ኢና ኸ ክንጓዓዝ ዘለና፣ ብኸምኡ ኸ ኢና ክንነብር ዘለና። ንሕና ዓለም ብምልእታ ጸላእትና እዮም። ጸላእትና ክንብል ከለና ግን ምስጢር ዓድና ካበይ ዝወፅእ? ሓያል ሃገራዊ ክትከውን እንድሕር ኮንካ እንታይ ምስጢር ዓቃቢ ክትከውን ኣለካ። ርኢኻ ኣይረኣኹን፣ ሰሚዕኻ ኣይሰማዕኹን፣ በሊዕኻ ኣይበላዕኹን፣ ሰቲኻ ኣይሰተኹን። ንሱ እዩ እቲ ሃገራዊ ንቕሓት ዝበሃል። ሎሚ ኣበይ ኣሎ ሰብ ጸለሎ ክለኽዮ፣ ኣበይ ኣላ ሰብ ጸለሎ ክለኽያ፣ ክቐትላ ክቐትሎ? ኖ፣ እሱ ግደፍዎ ነቶም ጸላእትና። ጸላእትና ዋናታት ኣለዎ። እዚ ንምቕታል፣ ንምሕናድ፣ ንምጽራፍ፣ ንምክፋእ፣ ንገለመለ ንገለ፣ ንመጽናዕቲ መን እዩ፣ እንታይ እዩ፣ ሄኖግ ኣበይ ይቕመጥ፣ እንታይ ይመስል፣ ሄኖግ ኣለዎ ድዩ ሓዳር የብሉን፣ ተመርዒ ድዩ፣ እንታይ ትመስል ደቃ፣ እንታይ ይመስሉ ሰበይቱ፣ እዚ ነጸላእትና ግደፍዎ። ኣነ እቲ ዘበርክቶ ሃገራዊ ንቕሓት እሱ ጥራይ ደገድሰኩም ንዓኹም። መን እየ ኣነ፣ ጸሊም ድየ፣ ቀይሕ ድየ፣ ነዊሕ ድየ፣ ሓጺር ኣይመልክተኩም። ዝኾነ ሰብ ኣይምልከቶን። ኣነ እታ ሒዘያ ዝመጻኹ ምሳኹም ተራኽበኒ፣ እሳ እታ ሃገራዊ ንቕሓት እሳ ንጥቀመሉ። ብድሕሪ ባይታ ናተይ ንዝኾነ ሰብ ኣይምልከቶን። ናተይ ኣቐሚጠ ኸኣ ናይ ሰብ ኣነ ክዛረብ ኣይፍቀደን እዩ። መን እየ ኣነ ጥራሕ ድንበር መን እዩ ክስቶ ግን ኣይብልን እየ። ናተይ ገዲፈ መን እዩ ክስቶ ክብል ድሕር ጀሚረ፣ መን ኢኻ ኸኣ ንስኻ ንዓኻ ደጽንዓካ ሰብ ኣሎ። ኣበይ ኢኻ ዘለኻ? ናበይ ኢኻ ትኸይድ ዘለኻ? ሃገራዊ ንቕሓትና ግን ክንዲ እምባ ዝኸውን ጸላእቲ ገዲፍና ኣብ ነንሕድሕድካ ምውቕቓስ፣ ኣብ ነንሕድሕድካ ምብላዕ፣ ኣብ ነንሕድሕድካ ወራር ምክያድ ግን እዚ ሃገራዊ ንቕሓት ኣይኮነን። እዚ ሓያል ስነ ኣእምሮኣዊ ኣቃውማ እውን ኣይኮነን። ድኹመት ዘለዎ ኣተሓሳስባ፣ መግዛእቲ ናይ ጸላእቲ ዘይናፍቕ ሰብ እዩ ግዙእ ናይ ጸላእ ዝኸውን፣ ዕሱብ ናይ ጸላእ ዝኸውን። ሓር ንኽስቶ ፈልጦ እየ፣ ንኽስቶ ፈልጦ እየ ኢልካ ኣብ ልዕሊኡ መጥቃዕቲ ይኮንካ ተዋፍር። ትፈልጦ ፍለጦ፣ በቲ ሃገራውነቱ ኣኽብሮ፣ ኣፍቅሮ። ካብኡ ሓሊፉ ተሪፉ ንስኻ ኣብ ልዕሊኡ ትገብሮ ትገብራ ወይ ዝግበር ነገር የለን። ንሕና ንዝደኸመ ሓውና ክንሕግዝ፣ ንዝጠመየን ንዝዓረቐን ክንሕግዝ ሃገራዊ ንቕሓት ካየድልኹም ዘለኹ። ሃገራዊ ንቕሓት ዝጠመየ ሃገራዊ ንቕሓት መግቦ። ሃገራዊ ንቕሓት ዘይብሉ ዝዓረቐ ሃገራዊ ዕጥቆ፣ ዕጥቆ። እሱ ኸኣ እቲ ሓያል ስነ ኣእምሮኣዊ ኣቃውማ እዩ። ምስጢር ሃገርን ምስጢር ኣባላትካን ምዕቃብ እዩ። ካልእ ትርጉም ኣይኮነን። ኩላኹም ኣብዚ ዘለኹም ኣነ ምናልባት ሓደ ወይ ክልተ ፈልጥ እኸውን ናይ ቀረባ ፍልጠት፣ ካልእ ግን ሃገራዊ ጉዳይ ጥራይ ዘራኽበና። ብሃገራዊ ጉዳይና ኸኣ ኣብ ምንታይ ኣለና እንድሕር ኣብቲ ስሙር ንብሎ ወይ ኣብቲ ጥሙር ንብሎ ወይ ኣብቲ ሓደ መስመር መገዲ ባቡር ንብሎ፣ ብዛዕባ ሃገራዊ ፍቕሪ፣ ብዛዕባ ሃገራዊ ሓድነት፣ ብዛዕባ ሃገራዊ ንቕሓት፣ ብዛዕባ ሃገራዊ ክብረት፣ ብዛዕባ መንነትና ኣብኡ ንጓዓዝ ከኣ ኩላህና እተን ብገጽ ዘይንፋለጥ ማለት እዩ። እዚ ንዓይ ንዓኹምን ዘራኽበና እንታይ ሓደ ድንድል ቢንቶ ንበሎ ወይ ሓደ ሃገራዊ መንነት ንበሎ። እቲ ሃገራዊ መንነት እዩ ዘራኽበና። ሃገራዊ ዜግነት ዘይኮነስ ሃገራዊ መንነት። ሃገራዊ መንነት ከኣ ኩሉ ግዜ እንታይ? ፍቕሪ፣ ሓልዮት፣ ሕድሕድ ምክብባር፣ ሕድሕድካ ነንሕድሕድካ ምትሕግጋዝ። ምትሕግጋዝ ብገንዘብ ብገለ ገለ መለ ዝግደፍዎ እዚ ስስዕቲ ገለ መለ እሱ ይኮንና ዘብለና። ንሕና እንታይ እዩ? ንሕና ሓደ ካባና ድኽመት ናይ ፖለቲካ ዘለዎ፣ ድኽመት ናይ ኣተሓሳስባ ዘለዎ፣ ድኽመት ናይ ኣረኣእያ ዘለዎ ንዕኡ ሓግዝ። ዕጥቆ ሃገራዊ ንቕሓት ኣስንቆ፣ ንዕኡ ክኾኖ ዝኽእል ዕጥቅን ስንቅን ከናብሮ ዝኽእል ምኸሮ መዓዶ። ካብኡ ሓለፈ ተረፈ ኣልዕል ኣቢልካ ነቶም ንቑሓት ዝበሃሉ፣ ነተን ንቑሓት ዝበሃላ ኣብ ልዕሊአን ወታደራዊ ወይ ኣብ ልዕሊኦም ወታደራዊ ኣዋጅ ምእዋጅ ናይ ጸላእቲ መጋበርያ ምዃን እዚ ሃገራውነት ኣይኮነን። ተቆነን ኣይትቆነን፣ ሳዕሳዕ ኣይትሳዕስዕ፣ ሃገራዊ መንነት ሃልኻ ኣይሃልኻ ኣየገድስን እዩ። ሃገራዊ መንነት ብክብርታት ናቱ ኢኻ ትኸይድ። ብምስጢር ናቱ ምዕቃብ፣ ብፍቕሪ ናቱ ምዕቃብ፣ ሕድሕድ ምክብባር እዩ ዝብል ሃገራዊ መንነትና። ካብ ነብስኻ ንብጻይካ ፍቅር እዩ ዝብል ሃገራዊ መንነትና። ንብጻይካ ኣሕሊፍካ ሃቦ ኣይበሃልን። ንስኻ ምስ ዝኾነ ርክብ ክህልወካ ክእል ውሽጣዊ ማለት። ንኣብነት ኣነ ናተይ ሰበይቲ ሓንቲ ኦሮሞ ትኸውን፣ ሓንቲ ኣምሓረይቲ ዲቕ ዝበለት ትኸውን ንበል። ንዓ መጋበርያ ኢለ ንሃገረይ ክሸይጥ እንድሕር ኮይነ ቅድም ኣብ ምንታይ ጎይ? ኣብቶም ሃገራውያን እየ ጎይ ዘለኒ። ምኽንያቱ ነቶም ሃገራውያን ከዳኽሞም ኣለኒ። ምኽንያቱ ንዕኦም ተመሲለ ከጥቅዖም ኣለኒ። ንምንታይ ክፈቱ እየ? ነቲ ሰብኣያ፣ ነታ ሰበይተይ ከፍቱ፣ ነታ ዓርከይ ከፍቱ። ሃገር ከኣ ብኸምኡ እያ ምስጢር ናታ ነንሕድሕዳ ተቃትል፣ ነንሕድሕዳ ከም መጋበርያ መራኸቢ ዘለዉ ኣብቲ መንጎ ዘለዉ። ንስኻ ናይ ውልቅኻ ምስ ሃገራዊ ምትእስሳር የብሉ። ተደሊኻ ኣነ ተደልየ ምስ ኣድጊ ኺድ፣ ተደልየ ምስ ዕሉ ኺድ፣ እዚ ንሃገረይ ኣይምልከትን፣ ናይ ውልቀይ። ከምዚ ገይረ እንድሕር ምስጢር ሃገረይ ሕሊፈ እንድሕር ድህብ ኮይኑ፣ ሕጂ እቲ ሃገራዊ ናተይ መንነት እንታይ እዩ? ብላሽ። ምኽንያቱ እቲ ሓያል ስነ ኣእምሮኣዊ ኣቃውማ ዝበሃል ኣብ ሓንጎለይ እውን የለን። ሃገር ክብል ከለኹ ንዓይ ተኽብረኒ፣ ንዓይ ተጸውዓኒ፣ ክቡር መንነት ዘለኒ ሰብ እዩ። ክቡር መንነት ዘለኒ ሰብ በቲ ክቡር መንነት እያ ትቐርበኒ። ኣምሓረይቲ ትኹን፣ ኣድጊ ትኹን፣ ዒሊ ትኹን። ብክቡር መንነተይ እያ ምሳይ ትቐርብ። ንክቡር መንነተይ ከኣ ኣሚናትሉ ጽቡቕ ኣይኣመነትሉን ከኣ ትጨርገፍ። ብዝመስለኒ ኣይኮንኩን ኣነ ዝነብር። ወይ ብዝመስሎ ንሰብ ኣይኮንኩን ዘንብሮ ኣነ። በቲ ሓቂ ሪያሊቲ። እዚ እዩ ናተይ ሃገራዊ መንነት። ብዛዕባ ዓዲ ዘገድሶ ሰብ ኣሎ? የለን። ብዛዕባ ንኽስቶ በሎ በለካ ለኽዓካ ኣሎ? የለን። እዚ ኣብ ውልቅኻ ዝመጸካ መጥቃዕቲ እውን ብሃገራዊ ንቕሓት ክትምክቶ እምበር፣ ልኡኽ ናይ ሰብ፣ መጋበርያ ናይ ሰብ፣ ደም ናይ ሰብ ክትሰቲ ትሓድር ትውዕል፣ እዚ ሃገራዊ ንቕሓት ኣይኮነን። እዚ ሃገራዊ ንቕሓት ኣይኮነን። ሃገራዊ ከማን ኣይገብረካን። ብህይወትካ ከለኻስ ሞይተ ኢልካ ንስድራኻ ደብዳበ ምስዳድ ይቐልል። ብሃገራዊ መንነትካ ምጽዋት ላንጫ ዝበሃል ኣሎ። ድሓር ኣነ መን እየ፣ ንስኻ መን ኢኻ፣ ኣብ ምትሕትታት ኣብ ውሽጥና ዘገድስ ነገር ኣይኮነን። ሃገራዊ ንቕሓትና ኣብ ከመይ ደረጃ ኣሎ? ሃገራዊ ፍቕርና ኣብ ከመይ ቦታ ኣሎ? ንሕና ጸላእትና በዓል መን እዮም ክንፈልጥ ኣለና። ንጸላእትና ብኸመይ ጌርና ነጥቅዖም ከኣ፣ እዚ ናይ ነፍሲ ወከፍ ኤርትራዊ ሓላፍነት እዩ። ኤርትራዊ ንኤርትራዊ ከጸልም እንድሕር ዝጎይ ኮይኑ፣ ኣበይ ኣሎ እቲ ንቕሓት? ኣበይ ኣሎ እቲ በርክቶ ናቱ? ኤርትራዊ ንኤርትራዊ ንምንታይ ሓሚሙ? ስራሕ ከይብልና ኣሎ። ወላ ስራሕ ይሃልኹም ወረ ዝደለናዮ ኣውሮጳ ቀስ ኣብል ዝቐትል መድሃኒት፣ ግን ንምንታይ ኢኹም ደም ሰብ ትሰትዩ ትሰትያ? ንኣምላኸይ ሓንቲ ነገር ዘመስግኖ ኣለና። ዝገርመኩም ነቲ ሰማይን ምድርን ዝፈጠረ ኣላህ ንዓይ ዝፈጠረና ኣምላኽ ኣነ ብዛዕባ ሰብ ክዛረብ ኣይደልን ኣይደልን። እጃመይ ሒዘ ዝመጽእ ኣርእስቲ እዚ መን እያ ክስቶ? መን እዩ ክስቶ? ኣበይ ከይዳ ኣሎ? እንታይ ትገብር ኣላ? ክስቶ መን እያ? መን እዩ ሰብኣያ? መን እዩ ወዳ? ሽሙ ኸ መን እዩ በኹሪ ወዳ? እንታይ ይምልከተኒ? ኣነ ከምኡ ሰብ ኣይኮንኩን። ከምኡ ሰብ ከኣ ኣጽልኣና ኣብ ዓለምና። እዚ ምስ ሃገራውነት ዝተኣሳሰር ኣይኮነን። ሕሜታ ትፈልጡ ዲኹም? ካብ ስርቂ ሓጢኣት ምዃኑ ዝኸፍአ ኣብ ዓለም። ሕሜታ ኣብቲ መጽሓፍ ቅዱስ ኣሎ እንድሕር ትኣትዉ ኮንኩም ኣብቲ ቁርኣን፣ ሕሜታ እቲ ዝኸፍአ ሓጢኣት ካብ ስርቂ እዩ። ሰሪቅካ ንገዛኻ ይትውሰድ እምበር ሰሪቅካ ክትድረር ትኽእል ኢኻ ኣብ ሓደ ጀርዲን ኣቲኻ ንኸብድኻ ፍቑድ እዩ። ሰሪቅካ ግን ንገዛኻ ሒዝካ ክትከይድ ኣይብሉን። ክትሰርቁ ከዓ ከይትዋፈሩ ስርቂ ከም ናይ ወያነ። ሓሶት ግን ዝኸፍአ፣ ሕሜታ ግን ዝኸፍአ። እንታይ ኣለኩም ኢኹም ብዛዕባ ናይ ካልኦት ሰባት ክትዕልሉ ትውዕሉ? እዚ ሃገራውነት ድዩ? ኣብ ከመይ ደረጃ ድያ ወዲቓ እዚ ሰብ? እዚ ሶሻል ሚድያ ትፈልጡ ዲኹም ውቅያኖስ ምዃኑ? መን ከይብለኒ፣ ወዲ መን ከይብለኒ፣ ጓል መን ከይትብለኒ፣ ከምኡ ዝበሃል የለን። እዛ ጫፍ ፊሮ ትሪእዋ ዘለኹም ዓለም ኣብ ከምኡ እያ ተኣኪባ ደላ። እዚኣ ጫፍ ፊሮ ረኣዩ። ኣብ ከምዚያ ውልቃዊ ጽልኢ ኣብ ገገዛኹም፣ ውልቃዊ ጽልኢ ኣብ ገገዛኹም፣ ውልቃዊ ጽልኢ ኣብ ሶሻል ሚድያ ይውፅእ። ውልቃዊ ጽልኢ ምጺኻ ንሰብ ኣይተሓምዮን ኢኻ። ውልቃዊ ጽልኢ መጺኻ ንሰብ ኣይተጸልሞን ኢኻ። ጸላኢ ክመጽእ ከሎ እንታይ ትገብር? ጸለሎ እዩ ዝለኪ። ጸላኢ ኩሉ ግዜ ጠባይ ጸለሎ እዩ። ንምንታይ እዩ እንድሕልኩም መጋበርያኻ እዩ። በለለይ ክብለልካ እየ፣ ኣጆኻ፣ ኣነ እንደ ከምዚ እሙን እየ፣ እምንቲ እየ፣ ክቐትለልካ እየ፣ ክሓርደልካ እየ፣ ክጭፍልቐልካ እየ። እዚ እዩ ትድብል ዘሎ። ንመን ኣብ ልዕሊ መን ግን ንፈልጦ ዶ? እቲ ሃገራዊ ንቕሓት እንታይ እዩ ዝብል? ካብ ንዓይ ንብጻየይ፣ ኣነ ክጠሚ ንስኻ ተዓንገል ይብል። ኣነ ክጸምእ ንስኻ ርወይ። እዚ እቲ ሃገራዊ ንቕሓት ዝበሃል። ምስ ሞቱ ክጸድቁ ድዮም? ንኽጽድቁ ኣይኮኑን እኮ ተጓዮም ኣቦታትና ኣዴታትና። ንሃገራዊ ፍቕሪ እዮም ተቐዳዲሞም። ንሃገራዊ ፍቕሪ ይቕድድም ነይሩ ንሞት። ኣብ ቅዱሳት መጽሓፍቲ ዘይተጻሕፈ ኮይኑ ብጻይካ ከም ነብስኻ ፍቅር። ኣብ ኤርትራውነት ግን ከምኡ ይኮን። ካብ ነፍስኻስ ነፍሲ ብጻይካ ኣፍቅር እዩ ትብል። ተገይሩኻ ኣነ ክጸንሕ ደይኮነ ንስኻ ጽንሕ ኣነ ክስዋእ እዩ። እዚ ኣብ ቅዱስ መጽሓፍቲ የለን፣ ኣብ ቁርኣን የለን እዚ ጽሑፍ እዚ። ከምኡ ዝመጸት ሃገር፣ ከምኡ ዘለና መንነት ሃገር ግን ኣብ ሶሻል ሚድያ ከመይ ኣሎ ንቕሓትና? ዜሮ። ስለምንታይ ግን ከምኡ ንኸውን? እንታይ ኣምጽኦ? መጋበርያ ክትከውን ትኽእል ኢኻ፣ መጋበርያ። እዞም ውሕውሕ ድብሉ ኣኽላባት ገለ መለ ተቋመርቲ ንብሎም ገለ ትጸልእዎም ትኾኑ። ኣነ ሓንቲ መዓልቲ ተቐይመዮም ኣይፈልጥን እየ። ምኽንያቱ ከልቢ ክትዕቢ ከለኻ ውሕ ዝብኢ መጽእ ኣሎ፣ ውሕ ሽፍታ መጽእ ኣሎ እዩ ዝነግረካ። እሶም ከምኡ እዮም፣ ኣይትጽልእዎም። እቶም ክፉኣት እንታይ እዮም ድሕር ኢልኩም፣ ፈተውቲ ተመሲሎም ከምዚ ናይ ተመን ጣሕሸም ከይበሉ ኣብ ውሽጢ ገዛ ክኣትዉ ነኺሶም ይቐትሉኻ። ስለዚ ካብ ፈታዊና እምበር ካብ ጸላኢና ኩሉ ግዜ እንታይ ክንፈርሕ የብልናን ዝብል ኣነ ከምዚ እዩ። ፈታዊኻ ዋላ በዛ ብኬር ማይ ገይሩ ዲዲት ገይሩ ከስትየካ ቀትለካ ክእል። ኣብዚ ናትና ኸ ሃገራውያን ንምጽላም፣ ሃገራውያን ንምጥቃዕ፣ ሃገራውያን ኣብ ሃገራውያን መጥቃዕቲ ንምፍጻም ክንደይ ግዜ ተፈጺሙ? ሓለስተ ኣርባዕተ ወራር፣ ከቢድ ወራር። እቶም ሃገራውያን ዝበሃሉ ክጥቅዑ ኣለዎም፣ እቶም ሃገራውያን ዝበሃላ ክጥቅዓ ኣለወን፣ ወይ እዞም ኣብ ሜድያ ዘለዉ ተሳተፍቲ ኣክቲቪስት ክጥቅዑ ኣለዎም። እዚ ንምንታይ እዩ? ካበይ እዩ ዝመጽእ እዚ? ካብ ጸላእትና እዩ ዝመጽእ። ሕጂ ንጸላእትና ክንብትን ዲና ሃገራውያን ኢልና ንዛረብ ዘለናስ መጋበርያ ጸላእቲ ክንከውን እዩ ዘለና? ሃገራውነት ዳ መዓስ ኣብ ባንዴራ ኮይኑ ዝርከብ? ሃገራውነት ዳ መዓስ ኣብ ፌስታ ምስዕሳዕ ኮይኑ ዝርከብ? ሃገራውነት ኣብ ሓያል ስነ ኣእምሮኣዊ ኣቃውማ ሃገራዊ ፍቕሪ እዩ። ሃገራዊ ምስጢር እዩ። ሃገራዊ ሕድሕድ ምክብባር እዩ። እቲ ሃገራውነት ዝበሃል ካብዚ እዩ። ነዛ ሃገር እዚኣ ዘይተኸፍለ የለን። ኣደ ማህፀና ከፊላ፣ ኣቦ ኣምዑት ናቱ ከፊሉ፣ እንስሳ ከይተረፋ ተኸፊለን ኣላ ነዛ ሃገር እዚኣ። ኣግማል ተሓሪዶም፣ ኣግማል ተጻዒኖም፣ ኣጣል ተሓሪደን፣ ኣግማል ኣጣል ዘይተገብረ ነገር የለን ኣብ ኤርትራ። ንሃገራዊ ክብርስ ዘይተኸፍለ የለን። ሃገራዊ ክብሪ ግን ኣብ ሶሻል ሜድያ ንቕሓት ኣለና። ጀማሂር ክበሃል ከሎ እኮ እዚ ኩሉ ህዝብና ድራኹሞ ናይ ሳሕል እኮ ካድር እዩ ኩሉ፣ ኩሉ ዋላ ታዲ። ስለምንታይ ኣዴታትና ጸላኢ ማሪኸን ሪኢኹሞ? ካድራት እየን። ጸላኢ እቲ ሓንቲ ማይ ትህብ፣ እቲ ሓንቲ ኸኣ ገመድ ሒዛ ትመጽእ፣ ብኸመይ ተታሒዙ? እቲ ሓደ ፋስ ሒዙ፣ እቲ ሓደ ኸኣ ብረት ሒዙ፣ መን ኢኻ ብሉ? ስለምንታይ ይማርኹ? እዚ እቲ ካድርነት ዝበሃል፣ እዚ ንዛረቦ ዘለና ኣብ ሶሻል ሜድያ ብግቡእ ዝተጠቐምሉ ንሃገራውነት፣ ብግቡእ ኣብ ግብሪ ዘውዓልዎ ግን እዚኦም እዮም። ንሕና ከበይ ኣለና ኣብ ሶሻል ሜድያ? የለና። የለና። እዚ ኩሉ ዝኸ ንመን እዩ እንድሕርና፣ ንሰንኮፍ ሰብ ምዕናው ኢልካ ዝስደድ ፕሮፓጋንዳ እዩ። ምሳይ ደየለ ሰብ ኣነ ከልዕሎ ኣይደልን እየ። ከልዕለኒ ኸኣ ፍቓደኛ ኣይኮንኩን። ስለምንታይ ኣብ ከምኡ ንኣቱ ኣለና ግን? እዚ ሃገራውነት ኣይኮነን። እዚ ድኽመት እዩ። ድኽመት እዩ። እዚ ዕንወት እዩ ከኣ ዝበሃል። ምኽንያቱ ንሕና ጸላእቲ ኣለውና። ጸላእትና ኸኣ ክንዲ ጀበል ሓመድ ዝኾኑ ጸላኢ ኣለና። ጸላእና እዚ ዲጂታላዊ ማሕበር ለማኖ ትግራይ ዝበሃል ኣብ ልዕሌና ዝጓየ ዘሎ፣ ንዓና ንምጥፋእ፣ ንዓና ንምብታን፣ ንዓና ሓድነትና ንምድኻም፣ እቶም ሃገራውያን ዝበሃሉ እንተ ብገንዘብ ዓሲብካ፣ እንተ ጓል ናብ ወዲ ፍቕሪ ኣትሒዝካ፣ እንተ ወዲ ናብ ፍቕሪ ኣትሒዝካ፣ ስለዚ ሕጂ ከምዚ ጌርካ እዩ እቲ ሃገራውነት ምድኻም ዝበሃል። ስለዚ ኣነ እንድሕር ጓል ኣምሓረይቲ ኣፍቂረ፣ ብፍቕሪ ናይታ ኣምሓረይቲ እንታይ ክገብር? ሃገር ክሸይጥ ኣለኒ። እዚ ሃገራውነት ግን ኣይኮነን። እዚ ውልቃዊ ረብሓ እዩ። ጓል እንድሕር ኮይና ኸ ሓደ ኣምሓራይ ኦሮሞ እንድሕር ኣፍቂራ፣ ምእንቲ ነቲ ኣምሓራይ ነቲ ኦሮሞ ክተፍቱ ሃገር ክትሸይጥ? ኖ፣ መን እዩ? እዚ እንተዘይኮይኑ ኣብ ነፍሲ ወከፍ ነንሕድሕድና ዘባእስ ነገር የብልና። ንሕና ኣነ እጃመይ እየ ዘበርክት። ክንድዛ ጫፍ ፊረላትና ኣበርክቶ ናተይ። ምሳኹም ተደሚረ እየ ኣነ ዕብይ ድብል ስፍሕ ድብል። ምሳኹም ከኣ ኩሉ ግዜ እንተተኸባቢረ እቲ ሃገራዊ ክብሪ ናተይ መንነት ድዕቅቡ። ግን ሃገራዊ ንቕሓት ናትና ብፍላይ ተጠቀምቲ ሶሻል ሜድያ ብጣዕሚ ድኹማት እዮም። ብዘይ ቀልዓለም እየ ዝብለኩም። ኣብ ወረን ብለካ ለኽዓካን ሃገራዊ ንቕሓት የለን። ኣብ ውልቃዊ መጥቃዕቲ ሃገራዊ ንቕሓት የለን። እዚ እውን ሃገራዊ ክብርታት ኣይዕቅን እዩ። ሃገራዊ ክትከውን ምስጢር ዓድኻን ምስጢር ህዝብኻን ፍቕሪ ዓድኻን ፍቕሪ ሃገርካን ዓቅብ ብኽብሪ። ንዝደኸመ ሃገራዊ ናትካ ኸኣ ኣዕጥቆ ሃገራዊ ስንቂ። ኣርውዮ ሃገራዊ ስንቂ። ሓያል ስነ ኣእምራዊ ኣቃውማኻ ኣብ ርእሱ እትዎ። ብዝኾነ ይኹን ሚሳይል ከይጥወ። ኣብ ነንሕድሕድካ ምውንጃል፣ ኣብ ነንሕድሕድካ ምቅታል ግን ካብ መጋበርያ ናይ ጸላኢ ሓሊፍካ ካልእ ትርጉም ዘለዎ ኣይኮነን፣ ሃገራውነትካ ኣይኮነን። ደሓር ታኒካ እንታይ እዩ? ታኒካ ማይ እንተዘይብሉ ወይ እኽሊ እንተዘይብሉ ንፋስ እዩ ዝወስዶ። ምስ ዝኾነ ዝመጸካ ንፋስ ዝኸይድ ሰብ ከኣ ሃገራዊ ንቕሓት ዘይብሉ ሰብ እዩ። ሃገራዊ ንቕሓት ዝበሃል ዘይብሉ ሰብ እዩ። ተደልዩ በቲ ሓደ ሓማይ ይኸይድ፣ ተደልዩ በቲ ሓንቲ ሓማይ ትኸይድ፣ ተደልዩ በቲ ሓደ ኸይድ። ነታ ሃገራውነት ናትካ ከማን ሓደ ሓደ ግዜ እንታይ ገደሰካ? ናብራኻ ዘይትገብር። እዞም ዓዲ ክሰጉኻ እዮም። እዚኦም ካ ከምዚ ክገብሩካ እዮም። እዚ ዛዕባ ሃገር እንታይ ገደሰካ? ካብ ሃገር ወፂኻ እንዲኻ። እዚ ካብ ሃገር ወፂኻ እዚ እንዲኻ። ንስኻ ንህዝብኻ ድሕን፣ ዝደለኻዮ ክንሕግዘካ። ከምዚ ዝበሃል ኣሎ እኮ። ኣሎ እኮ እዩ። ሰንኮፍ እንድሕር ኮይኑ ሓንጎልካ፣ ወይ ሃገራዊ ንቕሓት እንድሕር ዘይብልካ፣ ወይ መሰረታዊ ዓወት ኣብ ዕላማኻ እንድሕር ጽኑዕ ዘይኮንካ፣ መምስ ዝነፈሰ ኢኻ ትነፍስ። 1000 እንድሕር ኣብ መዓልቲ ደዊሎምለይ ንዓይስ፣ ኣብቲ ናይ ቀደም እምበር ሕጂ እኳ፣ ዕሽው ዝበለ እዮም ዝብሉ እምበር ደሓን እዮም ሕጂ ገዲፎም እዮም። ኣብቲ ቀደም ግን ክንደይ እዩ ትጎስጎስ ሕጂ። ንኣብነት ብናተይ ክሪኦ ሓደ ኣብነት፣ እንታይ ገደሰካ? ዋ፣ እንታይ ገደሰካ? እዚ መንግስቲ እዚ ባዕሉ ደሎ፣ ስኻ ስድራኻ ደይትኣሊ። ኣነ ስድራይ ኢለ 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 ዝበልኮ ሰብ ኣሎ? ሓግዙኒ ስድራይ ምእላይ ስኢነ ዝበልኮ ሰብ ኣሎ? ኣነ ኣብቲ ዘለኒ ግዜ እጃመይ ከበርክት፣ ብፍቕሪ ሃገረይን ህዝበይን ዘለኒ ዓቕሚ ከበርክት ምባለይ ሃገራዊ፣ ኣነ ስድራይ ምኽሓድ ኣይኮነን። ከምቲ ኣነ ዝኣልዮም ንስድርኦም ከማን እንተኣልዮም ሰብ። ከምቲ ንስድራይ ዘኽብሮም እንተኽቢሮም። ንሱ ኣይኮነን ግን ኣእምሮኻ ክሰርቁ እንድሕር ደልዩ። ዘድልየኻዮ ስኻ ተዛሪብካ ከተስምዕ ትኽእል ኢኻ፣ ንህዝብኻ ከተድሕን ትኽእል ኢኻ፣ ንህዝብኻ ለውጢ ከተምፅኣሉ ትኽእል ኢኻ፣ ዘድልየካ ባጀት ከኣ ኣብ ጎንኻ ኣለና። ድሕር ከምዚ ዝብለኒ ኮይኑስ እንታይ ዘድልየና? ኣነ ሓግዘኒ ኢለ፣ እሱ ግን ሰንኮፍ እንተኾይነ ንዓይ ከጽድፈኒ ይደሊ። ኩሎም እዞም ዝረኣኹሞም ሓደ ሓደ ብፍላይ ገለ ህቡባት ኢና ዝብሉ፣ ገለ ጥበብ ኢና ገለ ዝብሉ ብኸምኡ እዮም ዘስሕትዎ። ገንዘብ ክንበካ ኢና፣ ከምዚ ክንገብራ፣ ከምዚ ንሕግዘካ ኢና፣ ገለ መለ ኣብ ማዕኮሮም ዘይውትፎ። ግን እዚ መዓስ እዩ? ሃገራዊ ንቕሓት ኣብ ርእሰይ ምስ ዝህሉ። ታኒካ ተኾይኑ ርእሰይ ግን ኣብ ደልዮ ክወስድኒ። ሓቅኹም እንታይ ገዲስኒ ኸ? ውልቃዊ ረብሓይ ከ ደይዕቢ? እንታይ ከ ገዲስኒ? እቲ ካልእ ደይገብር? ከምዚ ከ ደይገብር? እዚ ሕጂ ኣብቲ ሓያል ስነ ኣእምራዊ ኣቋውማ እንድሕር ዘይብልካ፣ ኩሉ ግዜ ሰንኮፍ ዝኾነ ኣተሓሳስባ ደሎ ምስ ዝኾነ ንፋስ ክነፍስ ይኽእል። ዝኾነ ንፋስ ነፊሱ ከዓ ምስኡ ከለው ለው ለው ገረውረው እንዳበለ እዩ ዝኸይድ። ደምፆ ለውጢ የለን። እታ ታኒካ ሃለያ ሃለያ ተምፆ የለን። ምኽንያቱ ቅልው ቅልው እንዳ ጥራይ ዳ ነይራ ቅድም ትኸይድ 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 ኣብ መጨረሻ ኣብ ሓፁር እትዋ፣ ኣብ ገረብ እትዋ፣ ኣብ ገለ ባሕሪ እትዋ፣ ኣብ ገለ ድርቢ። ዝኾነ ሰብ ከዓ ኣብዚ ንሕና ክንፈልጦ ዘለና ዝኾነ ኤርትራዊ ዓብ ጌርኩም ነብስኹም ኣይትሰድዎ። ዓብዪ ኣበርክቶ ዘለኩም ዘለክን ክንዲ ሓርማዝ ክትኮኑ ክንዲ እምባ ክትነፍሖ ገለ ክብርን ሞሳን ዝግብኦ ኣብቲ ግንባር ጻሕ ዝብል ዘሎ ሃገራዊ ክብርን ሞሳን ዝግብኦ ዘሎ ቀዳድ ክዳን ገይሩ ነዚ ሃገር እዚኣ ለይትን ቀትርን ዝጋደል ዘሎ መሪሕነት ህዝባዊ ግንባር። ንሕና መመላእታ እምበር፣ ንሕና ሃገራውያን መፍቀርቲ ሃገር እምበር መድሓን ሃገራዊ ኣሎ። ሞሳ ክብሪ ዝግብኦም፣ ሃገራዊ መንነትና ከይሃስስ፣ ሃገራዊ መንነትና ንክደምቕ ክቡር ዋጋ ዝኸፈሉን ዝኸፍሉን ዘለዉ ንሕና መመላእታ ናቶም ጥራይ። ንዓና ክሕሸና፣ ህዝብና ከይብተን፣ ህዝብና ኣእምሮኡ ከይሕጸብ፣ ህዝብና ኣብ ዘይተደልየ ከይወድቕ ኢና ንብል ዘለና እምበር ኣብ ካልእ ኣይኮነን። ባሕሪ ገለ ነገር ምልክት ተርእየኒ ኣሎ እንተለኻ ማለት እዩ። ሕጂ እዚ ኩሉ ግዜ ንሕና ንምንታይ ኢና ንጥቀመሉ? ንምንታይ ኢና ካብ ከምኡ ንኣቱ? ዋና ኣለዋ እዛ ሃገር ስኽፍ ክብለኩም የብሉ። ክብርን ሞሳን ዝግብኦም ሓይልታት ምክልኻልና ኣሎ። ክብርን ሞሳን ዝግብኦም መሪሕነት ህዝባዊ ግንባር ኣሎ። ካብ ጸልማት ናብ ብርሃን ዘምጸ፣ ካብ ደልሃመት ኣርዑት መግዛእቲ ኣንጠልጢሉ መንጢሉ ነዛ ሃገር እዚኣ ንህዝቢ ዘረከበ መንግስቲ ኣለና። ኣብዚ ስለ ትሳተፍ ግን ንሕና ፋሚሊ ክንከውን፣ ንሕና ንቑሓት ክንከውን፣ ንሕና ውዱባት ክንከውን፣ ንሕና ኣፍቀርቲ ሃገር ክንከውን፣ ንሕና ዕጥቅን ስንቅን ናይቲ ኣብቲ ግንባር ዘሎ፣ ናይቲ ኣብታ ሃገር ዘሎ፣ ነታ ሃገር ከኣ ንሕና ኩሉ ግዜ ኣብዚ እንድሕር ንቕሓት ኣሎ፣ ንዓደይ ስለ ትብል፣ ንዓደይ ስለ ትሓስብ፣ ኩሉ ሃምኻ ቀልብኻ ዘለካ ከኣ እጃምካ ኣብ ሃገርካ ከድካ ተበርክት፣ ንሃገርካ ከኣ ትነብር፣ ናብ ሃገርካ ትምለስ። እዚ ኢና ንሕና ንጉስጉስ ዘለና እምበር፣ ግንባር ምሉእ ኮይንና ገለ መለ ሓደ ዝዛረብዎ ክትሰምዕ ከለኻ፣ ኣነ በቃ ከምዚ ክገብር እየ፣ ኣነ እኮ ከምዚ ክዛረብ እየ፣ ተዛሪብካን ጌርካን ዕንቁሮ እንታይ ትገብር? ማይ ሰትያ ክንዲ ሓርማዝ ትኾን ኣይትኸውን። ሕጂ ሶሻል ሚድያ ንገለገለ ሰብ ደስክሮም ኣሎ። ደስክሮም ሰባት ኣሎ። ኣነ እኮ ዝዛረብ እየ ሶሻል ሚድያ። ኣነ እኮ ብዙሓት እዮም ዝፈልጡኒ። ዋ፣ ፍለጡኒ። ተፈላጢ ክትከውን ጥራሕ ደይኮንካ ግን ፈላጥ ክትከውን ኢኻ ክትጽዕር ዘለካ። ተፈላጢ ክትከውን ኣይኮንካን። ፈላጥ ክትከውን እንተጸዓርና ግን እዚ እምበር ንሕና ተፈለጥቲ ክንከውን ኢልካ ኣብ ሶሻል ሚድያ ምግዓር፣ ኣብ ሶሻል ሚድያ ገለ ነገር ምግባር፣ ኖ፣ እሱ ይኮነ እቲ ሓቂ። ንሕና ግን ሃገራዊ ንቕሓትና ናይ ብሓቂ እየ ዝብለኩም ዘይቀልዓለም፣ ብፍላይ ገለ ገለ ውሑዳት ዋላ ኩላህና እኳ ኣይንኹን ትሕቲ ዜሮ እዩ። ትሕቲ ዜሮ፣ ዜሮ ኣይኮንኩን ዝብለኩም፣ ትሕቲ ዜሮ። ምኽንያቱ ማእዝንካ እንድሕር ትስሕት ኮንካ ገና ኣለኻ፣ ገና፣ ገና፣ ገና። እንድሕር ማእዝንካ ዘይትፈልጥ ኮንካ ገና። ሓንቲ መርከብ እኮ ብዘይ GPS እኮ ኣይትኣቱን እያ መርከብ። እንተዘይብላ ኣንፈታ ኣይትስሕብን እያ። ካብ ሊብያ ተበጊሳ ናበይ ዶ ቱኒዝያ ድያ ትኸይድ ዘላ፣ ንብሪንዲስ ድያ ትኸይድ ዘላ፣ ዋላ ንማልታ ኣይትፈልጥን እያ። መርከብ ክህልዋ ኣሎ፣ መሐበሪ ክህልዋ ኣሎ፣ መልሕቕ ክህልዋ ኣሎ። ንሕና ግን እዚ ሶሻል ሜድያ ኩሉ ግዜ ክንፈልጦ ዘለና ሓደ ንእሽተይ ድሩት ዝኾነ ዓቕሚ ጥራይ ዘለና። ነዚ ንሃገራዊ ፍቕሪ መእከቢ ደኣ እምበር እዚ ፍሉይ ሃገራዊ ዝገብረካ ነገር ኣይኮነን። ከይትሽኩዑ፣ ከይትዓብዱ፣ ኣብዚ ካልእ ደረጃ ገለመለ ሰብ ደም ሰብ ስለ ዝሰተኻ፣ ዓጽሚ ሰብ ስለ ዝበላዕኻ፣ ስጋ ሰብ ስለ ዝበላዕኻ፣ 24 ሰዓት ፈላጥ ክትመስል ኣብ ግንባር ነይረ፣ ተጋዳላይ ነይረ፣ ተጋዳሊት ነይረ። ኖ፣ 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 ኖ። ንበር ኣይትንበር፣ እታ ሕጂ ዘለኻያ ህይወትካ፣ እዚ ቀስ ኣቢሉ ዝቐትል ሕማም ንዓኻ ከይልክመካ፣ ንሰባት ጥዑም ዘረባ እንዳዛረብካ፣ ነቲ ዝደኸመ ሃገራዊ ሞራል እንዳሃብካ፣ ነቲ ተስፋ ዝቖረጸ ሃገራዊ ተስፋ እንዳሃብካ ኢኻ ክትኣሊ ዘለካ፣ ክትመርሕን ክትምራሕን ዘለካ እምበር፣ ኣነ ከምዚ እየ ነይረ፣ ኣብ ጎንኻ ኣለኹ፣ ኣብ ጎንኹ ኣለኹ፣ ከምዚ ክገብረልካ እየ፣ ከምዚ ክገብረልካ እየ። ሓርብ መን እዩ ገበነኛ ዘይምርምር ሓንጎል እንድሕር ኣለዎ ሰብ ትበኪ ኢኻ። ትበኪ ትሓዝን ኢኻ። ብልቢ እየ ዝብለኩም። ንሃገራዊ መንነተይ ኣነ ስለ ዘፍቅሮ፣ ከምዚ ከማኹም ስለ ዝፈትዎ፣ ኣብ ሃገራዊ መንነተይ ከዓ ብሉጻት ኮይንና ክንወጽእ እየ ዝደሊ። ሃገራዊ መንነት ኤርትራ ብሉጻን ሕሩያን ብሓያል ስነ ኣእምሮኣዊ ኣቃውማ ኣተሓሳስባ ክንወጽእ እደሊ። ኣብዚ ይወለድ፣ ኣብ ዓዲ ይወለድ፣ ይዕበ፣ ይንኣስ፣ ጓል፣ ሰበይቲ ብሉጽ ክኸውን ኣለዎ። ብሉጽነትና ኸኣ ምስ ዓለም ክወዳደር ኣለዎ። ከምዚ ገለ ትካላት ዝወዳደራ ብብሉጽነት ፍርያት ናተን፣ ብብሉጽነት መንነት ከኣ ንሕና ክንወዳደር ኣለና። ብሉጽነት መንነት ከኣ ጽቡቕ ጌርካ ስለ ዝሰራሕካ እቲ ኣይደንቲቲ ወይ እቲ ናሽናሊቲ ኣይኮነን። ብሉጽነት ኣብታ ሃገራዊ ንቕሓት እዩ። ብሉጽነት ኣብታ ሓያል ስነ ኣእምሮ ኣቃውማ እዩ። ኣብታ ሃገራዊ ዕጥቂ፣ ኣብታ ሃገራዊ ምስጢር፣ ኣብታ ሃገራዊ ክብሪ እዩ። ኣብኡ እቲ ብሉጽነት ኳሊቲነት ናይቲ መንነትና። ምስ ዝኾነት ሃገር ከኣ ንሕና ክንወዳደር ተኾይና ብብዝሒ ሰብ ውሑዳት እዩ። 4.5 ሚልዮን፣ 6 ሚልዮን፣ 7 ዶ ንበጽሕ፣ 5 ዶ ንበጽሕ፣ ከምኡ ንበሎ ደሓን 5 ሚልዮን ንበሎ። እዚኦም 5 ሚልዮን እንድሕር ኮይና ንሕና 5 ሚልዮን ኳሊቲነት ናትና ይክረእ። ሓንቲ ማርካ ስረ ገዚእኻያ፣ ሎማዓንቲ ኣብ ማሽን እቲኻ ጭብጥብጥ ትብል ዲኻ ክትገዝእ? ብኣ በታ ዝገዛእኻያ ነታ ሓንቲ ግን ሰለስተ ኣርባዕተ ስረ ትገዝኣላ። ኣየነይቲ እያ ተተገድስ? እታ ሓንትን ብልጽትን ኳሊቲ ማርክ ዘሎ። ሕጂ ሃገራዊ መንነትና ኸኣ ኣብ ብዝሕና ዘይኮነ ኣብ ኳሊትነት ኣተሓሳስባ፣ ኣብ ኳሊትነት ሃገራዊ ንቕሓት፣ ኣብ ሓያል ስነ ኣእምሮ ኣቃውማ፣ ኣብ ሓያል ምስጢር ኣተዓቓቕባ ሃገር ኣብኡ ጥራይ ክኣምን ዘለና። ብኸምዚ ኢና ክንወዳደር ንኽእል። ምስዘን ሓያላት ዶ፣ ኣብ በዓል ኣሜሪካ ዶ፣ በዓል ራሻ ዶ፣ በዓል ሶቪየት፣ ሰሜን ኮርያ ዶ ገለ ንብለን እሱ ይኮን። ሓይሊ እውን ዝሰብ ኣብ ሓያል ስነ ኣእምሮ ኣቃውማ እምበር ኣብ ኣጽዋር ኣይኮነን። ኣጽዋር ብሓንቲ መዓልቲ ብባርዕ ክጠፍእ ይኽእል እዩ። ኣብ ሓያል ስነ ኣእምሮ ኣቃውማ ዘሎ ኣብ ሓንጎል ነፍሲ ወከፍ ናይ ዜጋ ግን እዚ ሚሳይል ጌርካ ክትዕንዎ ኣይትኽእልን ኢኻ፣ እዚ ኸኣ ብሚሳይል ከኣ ክደሃል ኣይክእልን እዩ፣ ክሰዓር ከኣ። እዚ ስለ ዝኾንና ኸኣ ኢና ንሕና ዓለም ኣንበርኪኽናዮ። ግን ኣብዚ ሶሻል ሚድያ ግን ኣጠቓቕማ ኣይፈለጥና ኢና። ብዙሓት ኣብዚ እንድሕር ኣለኹም፣ ብዙሓት እንድሕር ኣብዚ ትፈልጡኒ ኮንኩም ንዓይ ብዛዕባ ናተይ ዘገድሰኩም ነገር ኣይኮነን። ኣነ ኸኣ ብዛዕባኹም ብጥራይ እቲ ሃገራውነትና ምንታይ ደረጃ ኣሎ? ድሓር ሃገራዊ ንሃገራዊ ከጥቃዕስ እንታይ ስለ ዘሎ፣ እንታይ መስል ስለ ዘሎ? ሰብ ጻሪፍካ። ንመን እየ ጸሪፈ? ኣብዚ ዘሎ ዝጸርፍታት ኣሎ። ኣበይ ይጸርፍ ዘሎ? ኣብዚ ገዛ ኣነ ይዋንኹ። ንዝኾነ ሰብ ኣይምልከቶን። በዚ ኣጋጣሚ ክሕብረኩም፣ ኣብዚ ገዛና ጸርፊ ኣሎን የለን፣ ንምንታይ ጸርፊ በዚሑን ውሒዱን ኣነ ጥራይ ዋና ናይዚ ገዛ መፍትሕ ኣነ ስለ ዝኾንኩ። እቲ መፍትሕ ክብለኩም ከለኹ መርሓ ናይዛ መደብ እዩ። ጸርፊ በዚሑን ውሒዱን ሓሚቑን ደኺሙን ዝብል ኣነ እየ። ኣብዚ መጺኡ ክፈርድ ዝኽእል ሰብ ግን መን እዩ? መን ኣፍቂዱ እዩ? ኣብ ርእሰይ ኣትዩ ክስዕስዕ ዝኽእል ዝኾነ ሰብ የለን። ከም ሃገራዊ ግን ከምዚ ክንገብር ኣለና፣ ከምዚ እንተገበርና ሓሸና ንበሃል። ጸርፊ እንታይ ማለት? ንመን እዩ ጸሪፉ? ድሓር ኣብ ዘይ ዓቕምና ዓቕሚ ክንድርት ኣይንኽእል ኢና። ኣብ ዘይ መንገድና ከይድና ኸኣ መኪና እኮ ስቴርሶ እኮ ኢኻ መምርሒ ናታ ዘሎ። ብደይ ስቴርሶ እኮ ኣይትኸይድ። ተኸደት ከኣ ናብ ጽርግያ ስሒታ ትኸይድ። ባቡር እንኮ ክንድዚኣ ትኸውን ሓዲድ እያ ዘላታ። ነዛ ሓዲድ እዚ ግን ካብኡ እንድሕር ወጺኣ የላ ንሳ። እቲ ሓዲድ ናታ ግን ኣዝዩ ተሪር እዩ። ንኸይትወጽእ ዝሕዛ፣ ንኸይትወጽእ ከኣ መሪሕዋ ዝኸይድ ሓጺን እዩ። ስለዚ ንሕና ካብቲ መሰረታዊ ዓወት ናትና ኸኣ ኣብ ዕላማና ምጽናዕ ከኣ ተረርቲ ክንከውን ኣለና። ዕላማ እንታይ ማለት እዩ? ዕላማ ሓማይ ክመጸካ እዩ፣ ነቲ ሓማይ ኣይትቀበሎ። ሓሳዊ ክመጸካ እዩ፣ ነቲ ሓሳዊ ኣይትእመኖ። ከሓዲ ሃገር ክመጸካ እዩ፣ ነቲ ከሓዲ ኣይትቕበሎ። ረብሓ ክመጸካ እዩ፣ ነቲ ረብሓ ኣይትእመን። ጽናዕ ኣብቲ ዕላማኻ። ንጹር ናትካ ሃገራዊ ኩን። ሃገራዊ ምስ ገንዘብ ምትእስሳር የብሉ። ሃገራዊ ምስ ክዳን ምትእስሳር የብሉ። ሃገራዊ ምስ ክብርታት ናትካ ኣይኮነን ዝተኣሳሰር። ሃገራዊ ምስ ሃገራዊ መንነትካ ይተኣሳሰር። ንሃገራዊ መንነትካ ዘይተኽብር እንድሕር ኮንካ፣ ክዳን ስለ ዘጽረኻ፣ ባንዴራ ስለ ዝሰቐልካ፣ ወይ እውን ባንዴራ ስለ ዝተቖንካ ሃገራዊ መንነት ኣይበሃልን። ድሓር ኩሉ ግዜ ንሕና ክንመዝን ከኣ ክንክእል ኣለና። መን ኢኻ? እንታይ ኢኻ? እንታይ ይምልከቶ ሰብ? ካብ ገዝኡ ወፂኡ እንዳ ሰብ ከይዱ ክሓሚ እንታይ ይምልከቶ? ጭንቀት እንተለካ ኣብ ገዛኻ ተዓጾ። ጭንቀት እንተለካ ኪዳ መዘናግዒ ተለካ ተለኪ ኪዱ። ብዛዕባ ሃገር ግን ኣብ ሶሻል ሚድያ ኣይንበኣስ። ኣብ ሶሻል ሚድያ ውሕውሕ ኣይንበል። እዚ ይሕፍር እዩ ከማን እኮ። ሰብኣይን ሰበይትን እንተተፋቲሖም ኣብ ሶሻል ሚድያ ክመፁ እዮም ቅኒ ኢሎም እዩ። ሓውን ሓፍትን እንድሕር ተባኢሶም ኣብ ሶሻል ሚድያ መፁ። ንምንታይ? እዚ ሃገራውነት ኣይኮነን። ዋሰብ እኮ ነናቱ ሽግር ኣለዎ። ሕጂ ናተይ ሽግር ክንዲ እምባ ዝኾን ሽግር ክህልዎ ንኽእል። ኣብ ሽግረይ ግን ኣነ ምስ ዝምልከቶ ኣካል ብደገ ጥራይ ኣብቲ ውሽጢ ናተይ ፈትሖ ምስ ዝምልከቶ ኣካል። ካባኹም ሓደ ብልቢ ዝፈትዎ ዝፈትዋ እንድሕር ኣሎ ንዑ ሽግረይ ክትግር ይኽእል እየ ብውሽጢ። ዝኣምኖ ዝበልክዎ ወይ ዝኣምና ዝበልክዋ ከምዚ እንተይጋጢምኒ፣ ከምዚ እንድሽግር ደሓን፣ እዚ ኸዓ ብከምዚ እዩ ዝፍታሕ፣ ከምዚ ኸዓ እዚ ኸዓ ኣጆኻ፣ ኣጆኺ፣ ከምዚ እንድዩ እንድሕር ኢልካዮ፣ እዚ ሕጂ እንታይ እዩ? ናይ ውሽጥኻስ ምስ ኣብ ውሽጢ ገዛኻ ኮንካ ኢኻ ትፈትሖ። ክስቶ ግን መን እዩ መን እያ መውስቦ ዝሓትት ሰብ ጥራይ። ዝኾነ ሰብ ኣይምልከቶን እዩ፣ እዚ ይሕፍረኩም እዩ፣ ድሕፍርካ ኢና። ምጻእ ኣቢልካ ስቕ ኢልካ ኣብ ሶሻል ሚድያ ውሕውሕ ምባል፣ ምጽራፍ፣ ኣብዚ ኮሜንት ገለመለ ገለመለ። ዋ፣ ንምንታይ? ርሑስ ኣውደ ኣመት እንታይ ይብለኩም ሲ ኣሜን ኢኹም ክትብሉ ዘይክትብሉ ትኽእሉ እምበር፣ እዚ ስእሊ እዚ ኣበይ እዩ? እዚ ስእሊ እዚስ ናይ ጣልያን እዩ፣ እዚ ስእሊ እዚስ ናይ ክስቶ እዩ፣ እስኻ ኸ ዓሻ ኢኻ፣ እስኻ ኸ ጽሉል ኢኻ። እዚ ሕጂ እንታይ እዩ? ጽሉል ምዃንካ እዩ ንዓኻ ዝነግረካ እምበር ንዓይ ኣይኮነን። መዕቀኒ ናትካ እዩ እምበር ናተይ ኣይኮነን። መዕቀኒ ናተይ ኦሮማይ ኣነ ፖስት ገይረ። እታ ርሑስ ኣውደ ኣመት ዝበልኳ እኽልቲ እያ። ኣሜን ዝበለ ጽቡቕ፣ ኣሜን ኣይበለንካ ጽቡቕ። ካልእ ጸርፍታት ዝመጽእ ገለመለ ግን ንሱ እዩ ሕሱር ምዃኑ መን ምዃኑ ዝፈልጥ። ስለዚ ኣነ ነዛ ባንዴራ ኣብዚ ክገብራ ከለኹ ክብሪ ናተይ እያ፣ ከኽብራ ግን ኣለኒ ማንነት። ምስ ኦሮሞ ከይደ ኣይ ወሽለኽለኽ ኣይብለላን፣ ምስ ትግራዋይ ከይደ ወሽለኽለኽ ኣይብለላን። ሃገራዊ መንነተይ ዋጋ ተኸፊልዎ፣ ዋጋ ዝተኸፍለሉ ኸዓ ኣነ ኸዓ ኣብ መትከል ናታ ክጸንዕ ኣለኒ። ምስጢር ናታ ክዕቅበላ ኣለኒ። ብዛዕባ ዓደይ፣ ዓደይ ጽቡቕ ድዩ ዘሎ ሕማቕ ኣነ ክዕቅበሉ ኣለኒ። ኣይምልከቶን። ናይ ገዛይ ባዕለይ እያ። ጠምያት ዓደይ ክሕግዝ ኣለኒ። ዓሪቖም ስድራይ ክሕግዝ ኣለኒ። ሃገረይ ከዓ ከምኡ እያ። ዜጋታተይ ከዓ ከምኡ እዮም። ነዛ ባንዴራይ ከዓ ክብሪ ዋጋ ከም ዝተኸፍላ ንክብራ ከዓ ኣነ ጠጠው ክብል ኣለኒ። ካብኡ ሓለፈ ተረፈ ጉጅላዊ ሕሜታ፣ ጉጅላዊ ኣሰለ ደም ሰብ ምስታይ፣ እዚ ሃገራውነት እዩ። ብርግጽ እየ ዝብለኩም፣ እዚ ሃጠው ቆጠው እዩ ዝበሃል። እዚ ንሕና መዕቀኒ ሃገራውነትና ዜሮ እዩ። ሰብ ድሪኦስ ንምንታይ ኢና ንገብር? ሰብ ድሪኦ ንምንታይ ኢና ንደዋወል? ሰብ ድሰምዖ ማለት እዩ። ሕጂ መዕቀኒ ሃገራውነትና ኣብ ከመይ ደረጃ ኣሎ? ብናተይ ትሕቲ ዜሮ። ንኹልና ኢለ ኣይኮንኩን፣ ውሑዳት ግን ኣለና። ገና ብሕጂ ብእምኒ ተጨፍሊቕና፣ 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 ገና ብሕጂ ተሰሪሕና ማርሞ እንድዒ። እቲ ሃገራዊ ንቕሓት ኣብ ሓንጎልና ኣቱ ዶ ኣይኣቱን? ንሲ ሰብ ተፈልጠ ነገር የለን። ካብ ኩሉ ስጋይ ስጋኻ ዝበሃል ነገር ኣሎ። ብሃገራዊ ፍቕሪ ክኸውን ኣለዎ። ስጋይ ስጋኻ ብሃገራዊ ፍቕሪ፣ ክብረይ ክብርኻ ብሃገራዊ ክብሪ፣ ሓወይ ሓብተይ ብሃገራዊ መንነት። ካብኡ ሓለፈ ተረፈ ኣብ ነንሕድሕድና እንድሕር ንወናጀል ኮይና፣ ኣብ ነንሕድሕድና እንድሕር ኣሕሊፍና ንወሃብ ኮይና፣ ኖ። እዚ መጋበርያ ናይቶም ማሕበር ለማኖ ትግራይ። ትግራይ ሪኢኹሞም ዶ እዞም ትግራይ ማሕበር ለማኖ? ንትግራይ ጥንቅፍ ተበለሎም፣ ዋላ እቲ ንዖም ዝሕግዞም ከምዚ ንተስፎም ዓይኑ ክንቅርዎ ደልዮም ሪኢኹሞም ዶ? ትግራይ ትግርኝ ዝብል ነበረ። ኣብ እንኻ ነበርካ ሳሕሳ ሓማሸና ኢኻ ብለሉ ትግራይ። ንምንታይ እዮም? ነቲ ትግራዋይ ሓደ ኤዛና ዶ ሚዛና ስለ ዝተንቀፈሎም። ከምኡ ክትኮኑ ኢኻ ይግባእ። ናቶም ልኡኻን ናቶም መጋበርያ ግን ኣብ ሶሻል ሚድያ ኩሉ ሻዕ ትፈልጥዎ ዘለኩም መጥቃዕቲ ክካየድ ከሎ ነቲ መራሒ መደብን ነቶም ተኸታተልቲ መደብን እቶም ሃገራውያን ዝበሃሉ፣ እቶም ጽኑዓት ዝበሃሉ፣ እቶም ሓያላት ዝበሃሉ ብኸመይ ነሰናኽሎም፣ ብኸመይ ከኣ ነዳኽሞም፣ እዚ ዓሻ ሰብ ጥራይ ድሓስብ። ኣነ ምናልባት እዚ ሕጂ ዘለናዮ ናይ ርግኣት፣ ናይ ሰላም፣ ናይ ቅሳነት፣ ናይ እፎይታ እዩ። ኣብቲ ጽንኩር ኩነታት ክንሪኦ ከለና ኣብ ሶሻል ሚድያ ጽንኩር ኩነታት ነይርዎ እዩ። ሸለብ ገለብ እንዳልካ እንዳፈራሕኻ፣ ከምዚ እንዳልካ ፖሊስ መፂኦም ክሕዙኻ እዮም፣ ክወስዱኻ እዮም ንዓድኻ፣ ከምዚ ዶ ስድራኻ ተደጋፍነት የብልካን፣ ብዕሩኽካ ከምኡ፣ ብጎረቤትካ ከምኡ። እዚ ሕጂ እንታይ እዩ? ንሓደ ሰንኮፍ ማእዝኑ ከምዚ ከምዚ የብሎ እዩ። ኣብቲ ጽንኩር ኩነታት ፍርሒ ዝነበሮ እዩ። ሕጂ ቡን ክትቀሉ ተደሊኻ ላይፍ ዝበሃል ኣሎ። መሓዛይ፣ ሎምስ መጸኪ ኣለኹ፣ ቡን እቐሉ ኣለኹ፣ ቀልጥፊ ደኣ ምጽኒ። እዚ ሕጂ ዘሎ ኮምፕሊትሊ ተቐይሩ እዩ። ኣብቲ ናይ ጽንኩር ኩነታት ዝነበረሉ ህሞት ክንዝክሮ ኩላህና ከለና ግን ኣዝዩ ሓያል ዝኾነ መኸተ ተኻይዱ። ኣብዚ ሓያል መኸተ ነቕነቕ ዘይበልናስ ሕጂ ሰላም ምስ ኮነ ኸኣ ነቕነቕ ኣሎ። ንምንታይ? እዚ ሕጂ እንታይ እዩ? እቲ ሓያል ስነ ኣእምሮኣዊ ኣቃውማ ኣብ ገለገለ ሰባት የለን ጠቕላላ። ብኸመይ ከተረድኦ? ክትጭፍልቖ እዩ ዘለካ። ንምንታይ? ሕጂ መጀመርያ ዓወት እንታይ? ኣብ ዕላማኻ ምጽናዕ። ሰብኣይ ኦሮሞ ክህልወኪ ይኽእል እዩ፣ ኣምሓረይቲ ክህልወኪ ይኽእል እዩ፣ ሰበይቲ ክትህልወኒ ትኽእል እያ። እሱ ምስ ሃገራዊ ምትእስሳር የለን። ኣነ ንውልቂ ኣብዚ ዘለዋ ንኤላ ክጸልኣ ክእል እየ፣ ክፈትዋ ክእል እየ፣ ናይ ውልቂ። ንኤላ ከማኹም ሓደ ዓይኒ ሪኣ። ብኻልእ ገዛ ግን ክህልዎ ንኸውን እዩ ፕራይቬት። ሰበይተይ ክትከውን ትኽእል፣ ሓፍተይ ክትከውን ክትእል፣ መሓዛይ ክትከውን ትኽእል፣ ካልእ ኣለና። ኣብዚ ግን ብዛዕባ ዘራኽበና ዘሎ ኩሉ ዋኒና ገዲፋ ኤላ ንዓይ ትከታተል ኣላ። ስለምንታይ? ስለ ፍቕሪ ሃገር፣ ስለ ክብሪ ሃገር፣ ስለ ሃገራዊ መንነት። ካብኡ ሓሊፉ ተሪፉ ንዓ ዘራኽበና የለን። የለን ዘራኽበና። እንተለኒ ብድሕሪ ገዛ እዩ። ብድሕሪ ገዛ ናተይ ናታን ጥራይ ኢና። ንኤላ ደዊለ ግን ክስቶ መን እዩ፣ ክስቶ መን እያ ክብላ ኣነ ሓላፍነት የብለይን። ደም ሰብ ምስታይ ዝብለኩም ከዓ እዚ ከም ኣሰለ ከምዚ ዓይነት ኣገባብ ኣሎ ሶሻል ሚድያ። ውራይ ኣለኩም፣ ውራይኩም ትገብሩ፣ ስራሕ ኣለኩም፣ ስራሕኩም ትገብሩ። ስራሕ የብልናን ከዓ ኣብታ ዝበልኩኹም እዞም ሓደ ሓደ ግዜ ኣብ ዘየድሊ ተዋፊሮም ተሪእኹሞም ሓላል ንነብሶም እዮም ዝብድሉ። ካብኡ ዝኸፍእ ሕማም ግን ኣብ ሶሻል ሚድያ ደም ሰብ ምስታይ፣ ኣዕፅምቲ ሰብ ምብላዕ፣ ስጋ ሰብ ምብላዕ፣ ብሰማይ ሓዊ ብምድሪ ሓዊ። ዋይ ግን ኣብ ከምኡ ንዋፈር ስለምንታይ? ስለዚ ነፍሲ ወከፍ ሃገራዊ መዐቀኒ ናትና ኣብ ምንታይ ደረጃ ኣለና እንድሕርና ኣብ ትሕቲ ዜሮ ኣለና። ንኩሉ ሰብ ኢለ ግን ኣይኮንኩን፣ ትፈልጥዎ ዘለኩም። ብዙሓት ግን ኣለና ገና ዝተረፈና ገና። ንሕና እምባ ኣለና፣ ንሕና ክንጥንቀቖ ዝግባኣና ክንዲ ገለ ክንዲ ገለ። ጸላኢኻ ኸ ክንዲ ገለ ትኸውን። ንጸላኢና ብኸመይ ነዳኽሞ፣ ብኸመይ ከኣ ንሕና ንስዕሮ እንድሕር ኮይና ነንሕድሕድና እንዳበላዕኻ ግን ኣይኮነን። እዚ ክንፈልጦ ዘለና ፍጹም ብፍጹም ብኸምኡ ክንከይድ ኣይንኽእል ኢና። እዚ ኣካይዳ እዚ ኸኣ ጠቕላላ ክንገድፎ ኣለና። ውሽጣዊ ጽልኢ ኣለካ፣ ውሽጣዊ ጸገም ኣለካ ብውሽጢ ገዛኻ። ወይ ሓለፈ ተረፈ ሽም ናይ ውልቀ ሰባት ኣልዒልካ፣ ሽም ናይ ውልቀ ሰባት ገለ ጌርካ፣ እዚ ገለ ምጽላም፣ እዚ ገለ ምግባር ኖ። እዚ ተልእኾ ናይ ማሕበር ለማኖ ትግራይ፣ ተልእኾ ናይ ጸላእቲ እዩ እንተዘይኮይኑ፣ እዚ ምስ ሃገራዊ ምትእስሳር ኣለዎ ድብል የብለይን ኣነ። ነቲ ሃገራዊ ምትእስሳር ከኣ ብናትኩም ገምግሞ፣ ሃገራዊ ምትእስሳር የብሉ። ሃገራዊ ፍቕሪ የብሉ፣ ሃገራዊ ሓድነት የብሉ፣ ሃገራዊ ምስጢር የብሉ። እቲ መሰረታዊ ዕላማታት ዝበሃሉ እውን ኣብቲ ዕላማ እውን የለኻ። ሃገራዊ ዕላማ ካሊእ እዩ። ሓወይ ሓብተይ ምባል፣ ነንሕድሕድካ ምክባር፣ ንጸላኢኻ ሓቢርካ እንታይ ደኣ እሞ ከምዚ ዝብለኩም ደኣ ኩሉ ግዜ። እዚ እኮ ኩሉ ግዜ እንታይ ትርጉም? ሃገራዊ ፍቕሪ እኮ እዩ። ሃገራዊ ሓድነት እኮ እዩ። ንሕና ከይንዕጸፍ እኮ እየ ከምዚ ንኹን ዝብለኩም ኩሉ ግዜ። እዚ እኮ ትርጉም ኣለዎ። እንድሕር ከምዚ ኢልካ እኮ ጸላኢ መጺኡ ከምዚ ገይሩ እኮ እዩ ክምሽምሽ ደብለካ። ኣብ ከምኡ ኸ ንምንታይ ኢና? ከምኡ እንድሕር ኢልና ነንሕድሕድና ዘይንተኣማመን እንተኾይና ኸ ጸላኢ መጺኡ ክምሽምሽ የብለና። ንሕና ግን ኩሉ ግዜ ሓደ ትርግታ ልቢ ክህልወና፣ ሓደ ቅልጽም ክህልወና። እዚ እንተኾይኑ ኢና ንሕና ንቕሓት ዓጢቕናዮ፣ ኣብ ሶሻል ሚድያ ኸኣ ብመጠኑ ኸኣ ተዓዊትና 100 ካብ 100 ወይ 150 ንብል። ኣነ ሃገራዊ እየ ዝብል፣ ኣነ ኩሉ ግዜ ናተይ ዝጥቀመሉ ሜላ 150። እቲ 50 ቅሙጥ እዩ። ዕጉብ እንድሕር ኣለኻ፣ 100 እንድሕር ኣለኻ፣ 50 ክህልዎ ኣለዎ ብላዕሊ። መሰረታዊ ዓወት ኣብ ዕላማኻ ምጽናዕ። ኣብ ዕላማኻ ምጽናዕ እንድሕር ኮይንኻ፣ ንሃገራዊ ኣሕሊፍካ ምሃብ፣ ንሃገራዊ ምሕማይ፣ ንሃገራዊ ምጽላእ፣ ንሃገራዊ ምቅያም፣ ንሃገራዊ ደይናቱ ስም ምሃብ፣ እዚ ሃገራውነት ኣይኮነን። ካልእ ውልቃውነት ይበሃል። ውልቃውነት ከኣ ድሕሪ መጋረጃ። መን ወዲ መን ብዘየገድስ፣ ኩላኹም ኣብዚ ዘለኹም ካብ ላዕሊ ስጋዕ ታሕቲ ብሌን ዓይኒ ኢኹም ንዓይ። ጓልኩም ወድኹም ኣበይ ትቕመጡ ኣይገድሰኒ። ጓል መን ኢኺ ወዲ መን ኢኻ ኣይገድሰኒ። ክስቶ መን እዩ? ክስቶ መን እዩ? እዋ፣ እዚ ስንፍና እዩ፣ ድንቁርና እዩ፣ ዕሽነት እዩ። መን እዩ እንታይ ገድሰካ ንዓኻ? መን እዩ ዘገድሰኒ ኣይኮነን ንዓይ። ኣነ ኸኣ ዘገድሰኒ ኣብዚ መጽናዕቲ ናይ ሰብ ኣነ ቆጸራ ኢሚግሬሽን እኮ ይሰርሕን እየ ኣነ። ነፍሲ ወከፍ ሰብ ኢሚግሬሽን ይሰርሕ ኣሎ ኣብዚ? ኣይሰርሕን እዩ። ኢሚግሬሽን መንነት ክሕደስ ከሎ ኣበይ ዓድኻ፣ መን ኣዴኻ፣ መን ኣቦኻ፣ ኣበይ ተወሊድካ፣ ክንደይ ዕድሜኻ፣ እዚ ሃገራዊ ኢሚግሬሽን እዩ ጥራይ ዝሕተት። እዚ ግን ሶሻል ሜድያ መራኸቢ ብዙሃን እዩ። ይህን ይህን መበሃል እዩ። ብዛዕባ መንነትን ብዛዕባ ስምን ብዛዕባ ገለን ኖ። ዝኾነ ሰብ ኣብዚ ከይንጋገ፣ ኣብ ዘይባሕርና ከይንኣቱ፣ ኣብ ደይባሕርና እንተጥሒልና ኸኣ ረዳት ዝበሃል የለን። ምጥሓል እውን ኣሎ። ክተጥሕል እንድሕር ሓሲብካ ንስኻ እውን ክትጥሕል ኢኻ። ክተጥፍእ ሓሲብካ ክተጥፍእ ኢኻ። ክትብተን ሓሲብካ ንስኻ እውን ክትብተን ኢኻ። ቁልቁል ኣፍ ሰብ ክትደፍእ ሓሲብካ ንስኻ እውን ክትድፋእ ምዃንካ ክንፈልጥ ኣለና። መን ይኹን መን በዛ ኣፍንጫ ሰብ ክብሪ ሰብ ኣይትጠንቅፍ። ሄኖክ ትብል ስም ናተይ እንድሕር ኣላ በዛ ክብረይ ዝጠንቅፈኒ፣ ኣነ ኸኣ ነዚ ዝጠንቀፈኒ ኸኣ ይገድፎ እዩ። ስለምንታይ ግን ኣብ ከምኡ ዝእቱ ኣለና የብልና። ንምንታይ ከ መጋበርያ ንኸውን? ምንታይ ከ ልኡኻት ናይ ሰባት ንኸውን? ልኡኽ ማለት ሎቕማጽ ማለት እዩ። ሰራቒ፣ ሓሳዊ፣ ስለ ሰብ ዝዛረብ ሰብ ሎቕማጽ እዩ። ስለይ ጥራይ ክዛረብ ኣለና። ስለ ሰብ ዝዛረብ ግን ሎቕማጽ እዩ። ጠበቓ ናይ ሰብ ዝኸውን ሎቕማጽ እዩ። ቀጣፊ። እንታይ ስለ ዝገበርኩሉ ይጣበቐሉ ዘለና? እንታይ ስለ ዝገበርኩሉ እያ ንጣበቕ ዘለና? እዚ ናትካ ቅድም ኩሉ ናትካ ጊላ ናትካ ኩን፣ ቅድም ነብስኻ መድሕን ናትካ ኩን፣ ድሕሪኡ ንሃገርካ። ቅድም ቀዳድም ኩን ነብስኻ፣ ስድራኻ፣ ድሕሪኡ ንሃገርካ ኢኻ ትኸውን። ደረጃታት ኣለዎ እኮ። ስለዚ ሃገራዊ መጥቃዕቲ ከዓ ኣብ መን ዝካየድ ንሕና? ኣብቶም ሓያላን ሃገራውያን። ሓያል ሃገራዊ ኸ እጃጁ ኢልኩም ትሓስቡ? ድጃጁ እንተዝኸውን ክሳብ ሕጂ ኣይመረሸን ሓያል ሃገራዊ። ዝኾነ ኤርትራዊ ክፈልጦ ዘለዎ ሓያል ሃገራዊ ብዝኾነ ይኹን ማእዝኑ ሸንከለው ክድበሃል የለን። ሓንጎሉ እንድሕር መሊኡ ንፋስ መፂኡ ዕላማ ይበሃል ኣሎ። ኣብ ዓወት ክበፅሕ ዕላማ ክህልዎ ኣሎ። መሰረታዊ ዓወት ኣብ ዕላማኻ ምፅናዕ እዩ። ፅኑዕ ኣብ ሃገሩ ከዓ ዝኾነ ሰብ ንፋስ ከም ዝኸብሎ ይክእል እዩ። እቲ ከምኡ ዝሓስብ ሰብ ዓሻ እዩ። እሱ እዩ ታኒካ። እቲ ከምኡ ዝሓስብ ሰብ ከምኡ ግን የለን። ስለዚ ምናልባት ምድኻም ሃገራውያን፣ ምፅላም ሃገራውያን፣ ምስ ዝነፈሰ ንፋስ ምንፋስ፣ እዚ ሕጂ ሃገራውነት ኣይኮነን፣ ውልቃውነት እዩ። ዝኾነ ይኹን ሃገራዊ ከተዳኽም እንድሕር ትብገስ ኮንካ ንስኻ ኢኻ ትደክም ዘለኻ። ሃገራውያን ከተፀልም እንድሕር ኮንካ ንስኻ ኢኻ ፀሎሎ፣ ንስኻ ኢኻ ዕሱብ፣ ንስኻ ኢኻ ልኡኽ። ኣነ ከምዚ እየ፣ ብፁዕ እየ፣ ጲላጦስ እየ ከምኡ ዝበሃል የለን። ጲላጦስ ተዝኸውን ኣፍካ ረሳሕ ኣይመውፀኻን። ጲላጦስ ተዝኸውን ኢድካ ኣይመሓንጠጥካ። ጲላጦስ ክትከውን ቅድም ክብርኻ ሓሉ። ክብሪ ሰብ እንድሕር ዘይሓለኻ ኣይትኸብርን። ክብሪ ሰብ እንድሕር ሓለኻ ኢኻ ትኸብር። ንምንታይ ኣፍቅረኩም ኣነ? ስለ ተፍቅሩኒ ስለ ዝደሊ። ንምንታይ ኣኽብረኩም? ክተኽብሩኒ ስለ ዝደሊ። ክጸድቕ ኢለ ኣኽቢረኩም ኣይፈልጥን እየ። ክተፍቅሩኒ ኢለ ኣነ ኣይኮንኩ። ክተፍቅሩኒ ስለ ዝደሊ እየ። ክጸድቕ ኢለ ኣይኮንኩን ደፍቅረኩም ኣነ። ክጸድቕ ንኣምላኽ ጥራሕ ደፍቅር። ክሰግድ ንኣምላኽ ጥራሕ ክሰግድ ደለኒ። ኣነ ግን ዕጽፊ ካባኹም ዝደልዮ ነገር ንዓኹም ኣኽብረኩም መታን ክተኽብሩኒ፣ የፍቅረኩም መታን ክተፍቅሩኒ፣ ይሓልየልኩም መታን ክትሓልዩኒ፣ ይሕብሕበኩም መታን ክትሕብሕቡኒ እዩ። እዚ ግብረ መልሲ ናይ ስጋ እዩ። ናይ ሰማይ ምድሪ ዝፈጠረ ኸዓ ጸድቕ ዝደለኻ ትልምን ትሰግድ፣ እዚ ካልእ ሕቶ እዩ። ስለዚ ክብሪ ሰብ ዘይሓለወ ክኸብር ኢሉ ዝሓልፍ ተኑ ዓሻ እዩ። ዝኾነ ጓል ይኹን ወዲ ክብሪ ሰብ ዘይሓለኻ፣ ክብሪ ሰብ እንተጠንቂቕካ ክኸብር እየ ዝብል ሰብ ተሎ ዓሻ እዩ። ኣይትረኽቦን ኢኻ እቲ ክብሪ። ቁልቁል ኣፍ ሰብ ክደፍእ እየ ኢልካ እንድሕር ትጉስጉስ ኣለኻ፣ ቁልቁል ኣፍካ ኸዓ ሸለው ክትብል ኢኻ። እዚ ሕጂ ግን ንምንታይ? እቲ ሓደ ይኹን እቲ ሓደ ይኹን ክንከስር ኣይደልን እየ ኣነ ብናተይ ውልቀ። ከም መደብ ናትና ሃገራውያን ክንበሃል እንድሕር ኮይና፣ ሓደ እቲ ኣብ ሃገራዊ መጥቃዕቲ ይትረፍ፣ ኣቋርጽዎ። እቲ ንሃገራውያን ምድኻም ተባሂሉ ዝወጽእ ፕሮግራም ናይ ጸላእትና ኸዓ ግደፉ፣ ኣቋርጽዎ። ምጽላም ንሃገራውያን ሓደ ካብቲ ምድኻም እዩ። ምስ ዝነፈሰ ምንፋስ ከኣ እዚ ከማን ታኒካ ምዃን፣ ከምዚ ቅሊው ቅሊው ዝብል ታኒካ ርእሲ ዘይብሉ፣ ንቕሓት ዘይብሉ፣ ኣነ ሰብ ፈልጠኒ እሞ ኣነ ሰብ ፈልጠኒ ኢለ ኣነ ኣይኮንኩን ክልፍልፍ ደለኒ። ኣነ ክፈልጠኒ እንተኾይኑ ሰብ ክፈልጠኒ ኢለ ኣይኮንኩን ክጽዕር፣ ፈላጥ ኮይነ ክፈልጥ ኣለኒ። ፈላጥ ኮይነ ከዓ ክፍለጥ ኣለኒ። ስለዚ ፈላጢ ደኣ እምበር ተፈላጢ ምዃን ከዓ ክብሪ ዘለዎ ኣይኮነን እሞ፣ ስለዚ እቲ ሃገራዊ ንቕሓት ናትና ቀዳማይ ክፋል ኣብዚ ክዛዝሞ እየ። ጽባሕ ከዓ ናይ ሰባት ክንሰምዕ መታን ንሕና ኩሉ ግዜ ኣብዚ ኣብ ከመይ ደረጃ ኣለና ሃገራዊ ንቕሓት ብናተይ ወገን ትሕቲ ዜሮ። ንኹሉ ሰብ ኣይኮንኩን። ተጠቃሚ ሶሻል ሜድያ፣ ተጠቃሚ መራኸቢ ብዙሃን፣ ንሕና ጸላእትና ገዲፍና ኣብ ነንሕድሕድና ንዋቃቐሰሉ እዚ ሃገራዊ ንቕሓት የለን ኣብዚ። ጠቕላላ የለን። ስለዚ ክብርን ተኸባቢራን ክንከባበር እንድሕር ኮይና ኸዓ ቅድም ክብሪ ሰብ ንሓሉ። ብድሕሪኡ ሃገራዊ መንነትካ ኸዓ ዓቅብ፣ ፍቕሪ ሃገርካ፣ ምስጢር ሃገርካ ዓቅብ። መምስ ሒዝካያ ዝዘወርካ ወይ መምስ ሒዝካያ ዝዘወርካ ኮፍ እንዳልካ ምኻድ ኣይኮነን። ኣነ ይፍለጥኒ፣ ኣነ ከምዚ እየ፣ ኣነ ጻድቕ እየ፣ ኣነ ብፁዕ እየ ከምኡ ዝበሃል የለን። ካበይ ክተምልጥ ሎሚ ዘመን ምምላጥ የለን። ዓሻ ኣይትኹን፣ ኣይትዓሹ፣ ኣይትሃልዩ። ዓለም ኣብ ክንድዛ ጫፍ ቢራ ተኣኪባ ደላ። ስለምንታይ ኢኹም ኣብ ከምኡ ትኣትዉ? ስለምንታይ ኣብ ከምኡ ትኣትዋ? ሓበድበድ የለን፣ ፈለኽለኽ የለን። ድሓር መባእስኻ ከይድካ ምባእስ እውን ጽቡቕ እዩ። ስቕ ኢልካ ቦጣዕ፣ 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 ቦጣዕ ብግሩፕ ነቲ ሓደ፣ ነቲ ሓደ፣ ነቲ ሓደ ኣየውፍሩ፣ ኣየእትዉ። ነንሕድሕድካ ክትጣፋእ፣ ክትለኻኸም፣ ኖ። ነንሕድሕድና ደኣ ቻርጅ ክንገብር ኣለና እምበር፣ ነንሕድሕድና ተጓሳጒስካ ንሓደ ምጥቃዕ፣ ንሓደ ገለ ክነርእዮ ኢና፣ ክነርእያ ኢና፣ እዚ ፈኸራ ቅድም ጸላኢኻ ኣሎ ኣብቲ ጎንኻ። ክንዲ ገለ ዝኾን ጸላኢ ኣለካ፣ ቅድም ንዕኦም ኣርእዮም። ቅድም ንዕኦም ስኻ ስራሕ። ከጥፍኣካ፣ ከጥፍኣካ፣ ኣብሉኻ ጸላእትኻ፣ ንዓኻ ክቐትሉ ድጎዩ። ንዕኦም ቅተል፣ ንዕኦም ጽረፍ። ስለዚ ኣብዚኦም ጸላእትኻ ዘይተዋፈርካስ ኣብ ሃገራውያን ክትጸርፍ፣ ብዛዕባ ሃገራውያን ኣልዕል ኣቢልካ ኣስማት ኣምጺኻ ክትዛረብ፣ ግልምለ ስም ኣምጺኻ ክትውድስ፣ ስም ኣምጺኻ ክትጸርፍ፣ ገለ እዚ ሃገራውነት ኣይኮነን። ካብዚ ዘለናይ ሕማም እዚ ኸዓ ንተኣለ። በዚ ናተይ መዐቀኒ ናይ ሎሚ ምሸት ግን ሃገራዊ ንቕሓትና ኣብ ከመይ ደረጃ ኣሎ? ትሕቲ ዜሮ። ካብዚ በለካ ለኽዓካ ጠቕላላ እዚ ፌስቡክ ክረአ የብሉን። ስለዚ ሓደራኹም፣ ሓደራኽን ክብርን ተኸባቢራ ንሰብ ነኽብር። መታን ክንከብር፣ ንሰብ ነፍቅር መታን ክነፍቅር፣ ሃገራዊ መንነትና ነኽብሮ፣ ሃገራዊ መንነትና ምስጢሩ ንዓቅብ፣ ሃገራዊ መንነትና ምትሕግጋዝ እዩ፣ ንተሓጋገዝ ብሓሰብ። ስለዚ ኣብ ከምዚ እናበልኩ ሎምሸት ቀዳማይ ክፋል በዚ ክዛዝሞ እየ። ኣብ ናይ ጽባሕ ክፋል ካልኣይ የራኽበና። ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ ከኣ ኣፍቅረኩም። ክብርን ሞጎስን ሞሳን ዝግብኦም ግን ነቶም ንስለይን ስለኹም ኢሎም ዝሓለፉ ጀጋኑ ሰማእታትና እዮም። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ሰናዩ ሓንቲ ሙዚቃ ከጋብዘኩም እየ። ሃገራዊ መዝሙር እያ ንሳ ከኣ ትኸውን ፍሉጥ እዩ። እቲ ሃገራዊ መዝሙር ግን ብግቡእ ተርጉምዎ። እቲ ሃገራዊ መዝሙር ንገዛ ርእሱ እንታይ እዩ ዝብል ዘሎ? ዝኾነ ሰብ ዝኾነ ደርፊ ወይ ዝኾነ መዝሙር ናቱ ትርጉም ኣሎ። ስለዚ ሃገራዊ መዝሙር ገይረ ክጋብዘኩም እየ። እቲ ሃገራዊ መዝሙር ከኣ ስምዕዋ።